ሃውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣንታ እንታይ ደኣ? ብዋርቕ ኣውሳም ጆለሪ ደሚቑ እንትረአ መን እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00151280 94 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ሰላም ኣብ ኩሉ ኩርናዓት ዓለም ትርከቡ ፍቱዋት ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹሞ ኩሉ ጸጽብቑ፣ ኩሉ ሰሰናዩ ንዓኹም። ህድሞና ነባሪት መቐጸልታ ናይቲ ዝተፈላለየ መደባት ናባኹም ተብሎ። ሎሚ እውን ፍሉይ መደብ ኢና ሒዝናልኩም መጺና ዘለና። ዘለናዮ ግዜያት ዳርጋ ኩሎም ኣመንቲ ክርስትና ኣብ ጾምን ኣብ ጸሎትን ዘለዎ ግዜ፣ ጾም 40 ኣዝዩ ዓቢ ጾም ኢና ዘለና ማለት እዩ። ሎሚ ኸዓ ዳርጋ ጾምና ወዲእና ናብ ምዝዛም ገጽና ኢና በጺሕና። ሎማዓንቲ ሓሙስ እዩ። ሓሙስ ከዓ ብልምዲ ሓሙስ ጽጎ እንዳተባሃለ ዝጽዋዕ መዓልቲ እዩ ማለት እዩ። ነዛ መዓልቲ እዚኣ ምስ ሓንቲ ክብርቲ ኣደ ከነውዕላ ናብ ከባቢ ቁሸት ኢና መጺና ዘለና። መደብና ጀሚሩ ክሳብ ዝዛዝም ምሳና ክንትሓብሩ ብኽብሪ እንዳዓደምኩኹም፣ ጾምና ጸሎትና እግዚኣብሔር ኣምላኽ ስምዕ ከብለና ንኹሉ ኣማኒ ክርስትና ሰሰናዩ ይምነየሉ። እንታይ ኢና ክንገብር ምዘና ኣደ ሓቢርና ክንሪኦ ኢና። ንዕና ይሰዓቡኒ። ሕጂ ክቡራት ተኸታተልቲ ቀሪብና ዘለና፣ ከምቲ ስምና ኸዓ ህድሞና ነባሪት ኢና። እዘን ወላዲት እውን ኣብ ህድሞና ኮይነን ክቕበላና። ኣብ ህድሞ እየን ዘለዋ። ዳርጋ ዝበዝሕ ግዜ ኣብ ዓድታት ዘሎ ብመረባዓት ገለ እንዳበሉ ኩሉ ዳርጋ ተቐይሩ እንዲ እቲ ገዛውቲ። እዋ። ህድሞ ስሕት ስሕት እንዳበልካ ኢኻ ትርኢ። ናይዘን ኣደ እቲ ጽቡቕ ነገሩ ግን ኣብ ህድሞ ኮይነን እየን ዝጽበያና ዘለዋ። ኩሉ እንግዶት እውን ምስአን ኮይና ኣብ ህድሞና ነባሪት ኣብ ህድሞ ኮይና ኣብ ኢና ህድሞ ኢና ከነካይዶ ማለት እዩ። ኮይና። ተኸታተልቲ ህድሞ ከነርእየኩም ኢና ሕጂ። እቲ ብሽም ጥራይ ንፈልጦ ሲ ብኣካል ካ ጽቡቅ ጌርና ክንሪኦ። ንሰቱ ውሽጡ ውሻጡ እንታይ ይመስል? ኩሉ፣ እወ። እቲ ጽቡቅ ነገሩ ናይ ህድሞና ነባሪት እንታይ እዮም ዝብሉካ ኩላቶም ነቶም ተዓዘብቲ፣ እወ። ኣብ ዝተፈላለየ ኣጋጣሚ ኣብ ነብሎ ማለት እዩ። እንከላይ ደቆም እዮም ምሳና ዝከታተሉ። ምስኦም ክከታተሉ ከለዉ እቶም ኦዲየንስ ምስ ደቆም ከዓ ምስኦም ኮይኖም እዮም ዝከታተሉ። እዚ ኣዝዩ ጽቡቅ ደስ ዝብለካ ነገር ማለት እዩ። ስለዚ እቲ ባህሊ ከተውርስ እንተ ደኣ ደሊኻ፣ እንድሕር ደኣ ኩሉ እቲ ጭዋ ዝኾነ ሕብረተሰብ እንድሕር ደኣ ተመሓላልፍ ደሊኻ ሲ እዋ። ደቆም እውን ምስኦም ኮይኖም ስለ ዝከታተሉና፣ ሕጂ ብኣካል ናብ ህድሞ ከይድና ከነርእየኩም ኢና ፍቱዋት ተኸታተልቲ ማለት እዩ። ስለዚ ሓሙስ ጽሞና ኣብ ህድሞና ነባሪት ብትኽክል ኣብ ውሽጢ ህድሞ ኮይንና ኢና ከነክፍሎ ማለት እዩ። እ? ተጣቢቕካ ከምኡ እንዲ። ኦ። ከሪብና ኢና ግን ሕጂ። ሓፍተይ ቀሪብና ኢና ሕጂ ናብዘን ወላዲት ንኣቱ። እንታይ ኢና ሒዝና ዘለና ኸኒ? ኣብዚ ኩሉ ባህላዊ ነገራት ኢና ሒዝና ዘለና። ማይ ሓወይ፣ እዚኣ ትሪኣ ዘለኻ ጻሕሊ ምስ መቐመጢታን ምስ መኽደኒታን ምስ መኾምቢኣን ማለት እዩ። ብጣዕሚ ጽቡቕ። ኣብዚ ከዓ ሓሙስ ጽግቦ እዩ ክንብል ጸኒሕና። ኩሉ እቲ ንጥጥቆ ዘድሊ ነገራት ኣብዚ ኣሎ። ዝተኳዕኮዐ ስገም ኣብዚ ኣለና። ኩሉ ዝተኳዕኮዐ እዩ። እንድሕር ደኣ ንክስታይ ኮይኑ፣ ንጥጥቆ እንድሕር ደኣ ኮይኑ ግድን ተብሎ ኣለካ። እዚ ከዓ ዕፉን እዩ። ኣብዚ ኣዳጉራ ኣለና። ኩለን እተን ናይ ጥጥቆስ ኣምፂና ኣለና ማለት እዩ። ዓተር ዝተፃፀየ፣ ከምኡውን ዓይኒ ዓተር ኣለና ኣብዚ ማለት እዩ። ባህሊ ኢልካ ከዓ ኩሉ ግዜ ከዓ ምስኡ ከዓ ቡን። እታ ትፈትዋ። ቡን ሽኮር ኣለና ኣብዚ። ኣብዚ ከዓ ኣብዚ እውን ገለ ሽሻይ ይስትሪ ኣለኹ። ኣብዚ ከዓ እንሀለ ቅጫ ኣለና። በረከት ኣሎ ኣብዚ ከማ። ሕምባሻን ቅጫን ማለት እዩ። እዚኣ ማለት ነሪኦም ነዞም ተዓዘብትና እዚኣ ጽቡቕ ትስጋ። ኣብዚ እውን በረከት ኣለና። ቅጫ ማለት እዩ። ሌጣ ቅጫ ባህል ናይ ዓድና። ጨና እኮ ወዲኽና ሄድላ ኣነ። ደሓር ኣብ መወዳእታ ኢኻ ትበልዕ። ሓሙስ ጽግቦ እንዲ ካብ ዞላ ክንጅምሮ። በቃ እንሀለ በፂሕና ኣለና። ብጣዕሚ ጽቡቕ፣ ዋው። ትሪኦ ኣለኻ ብኩቦ ገይረን ጎድጎዳ ዘፀጥሖ ኩቦታት እዩ ዘሎ። ኣይ ቲንክ ኣብዚ ክስታይ ኣሎ መሰለኒ፣ እዚ እንዳ ስታላ ገለ እዩ እዚ ስታላ ኣሎ። ምድሪ ቤት፣ ምክንያቱ ከም ዝሪኦ ዘለኹ ብዙሕ ዒባ ኣለዎ፣ ዋላ ተጎድጎደ እውን ትሪኦ ኣለኺ። ኣብ ውሽጢ እውን ህድሞና ኣላ። ኣብ ውሽጢ ዘላ ገዛ ህድሞና እያ። ህድሞ እያ እሳ። ኣዝዩ ደስ ዝብለካ እዚ ከባቢ። እወ፣ ናይ ብሓቂ። ዳርጋ እቲ ዝበዝሕ ህድሞ ዝበሃል ኣይፈረሰን ዘሎ። ህድሞስ ኣለዎ። ኣብ ውሽጡ ከምዚ ሓውሲ ኣተሓዲሶሞ ኣለዉ እምበር ተሓዳዲሱ ዝበዝሕ ህድሞ እዩ ዝበዝሕ ዘሎ። ኣሎ። ከምዛ ዝሓለፈ ድራና ህድሞ። ኣሰራርሑ ብጣዕሚ እኮ ግርም እዩ ዝብለካ። ክጸንዕ መዓት እዩ። ብጣዕሚ ህድሞ ነዊሕ ዓመታት ወላ ሓንቲ ከይኮነ ክጸንሕ ዝኽእል ኣዝዩ ናይ ኣቦታት ክስታይ ዝተረኣየሉ እዩ። ናይ ኣቦታት ኣሰራርሓ ድንቂ ዝኾነ ኣሰራርሓ ዝተረኣየሉ እዩ። እንታይ ዝዓብስ ኢንጂነር ኢኻ ትብል ነዚ ምስ ረኣኻ። ኩሉ ኩነታት ኣየር ዋላ እቲ ኩሉ ዝቀየር ነገር እሱ ፈጺሙ እዩ ዘይቅየር። ትኽክል። እሞ በጺሕና ኣለና በጺሕና ኣለና። ፍቱዋት ተኸታተልትና፣ ንብረትና ክነውርዶ እሞ ክንስዕበኩም ኢና። ድሕሪ ዝሓፀረ መሰጋገሪት ክንምለሰኩም ኢና። ንዕናይ ምሳና እንዲያሞ እንዲያሞ። ሚኪ ሓወይ፣ በጺሕና ኣለና ናብ ህድሞ። በጺሕና ኣለና። ክቡራት ተኸታተልቲ፣ እንዳ ማማ ለተብርሃን ብርሃነ በጺሕና ኣለና። ባሕሪ ኮይና ንእቶ። እዛ ህድሞ ነዚኣ ትመስል። ሄላ ሓፍተይ። ህድሞ እንዳበልና ህድሞ ሒዝናሎም መጺና ኣለና። ፍቱዋት ተኸታተልትና፣ ንዕናይ ምሳና ሰዓቡና። ንኺድ። ዋይ፣ ኣንተ እዚ ክስታይ ይረአ እባ። ናይ ቀደምታ ናይ ብሓቂ ህድሞ። ከመይ ውዒልክን? ሰላም፣ ከመይ ውዒልክን? ማሚና ኣለኺ ዶ? ሰላም ማማ። እተዊ። ሕራይ። እንኳዕ ደሓን ደሓን ጸናሕክን። እንኳዕ ደሓን መጻኹም። መርሓባ። እንኳዕ ደሓን መጻኹም። ሰላም፣ ሰላም። እንኳዕ ደሓን መጻኹም። እንኳዕ ደሓን መጻኹም። ከመይ ውዒልክን? ደሓን ዶ ውዒልክን? ከመይ ቀኒኽን? ጽቡቕ፣ ኣምላኽ ይመስገን። እግዚኣብሔር ይመስገን። ሕራይ፣ እሺ። እዛ ህድሞና ደኣ ክንደይ ትጽብቕ እያ ደኣ። ብደጊኣን ብውሽጣን ኩሕልሕል ዝበለት። ኣነ ብሓቂ ህድሞ። የላ ሓፍተይ፣ ክቕበለኪ ዶ? ኣበይ ገረ እዚኣ? ከቢድኒ እንዲ ጸኒሑ ዝብል ዘለኹ። ተረዲኤኪ እንደ ዘለኹ። ተረዲኤኪ እንደ። ጽቡቕ፣ ደሓን ዶ ኣለኺ? መስገን ማማ። ጽቡቕ፣ ኣምላኽ መስገን፣ ደሓና፣ ደሓና መስገን። ሕራይ። ዓዲመኩም ዶ ኣብዚኣ መጺኹም? ጥጥቖ ኸኣ ተሰኽቲታ እያ ዘላ ትመስል። ንሕና ደኣ ምሳኽን ከነብስሎ ኢልና እንዲና ናይ ጥጥቖ ሒዝና መጺና። እወ፣ ኣነ ኸኣ እንታይ ገበርኩ ኢለ እንዲ ደኣ ሰኽቲተዮ ጸኒሐ። እወ፣ ንሕና ኸኣ ምሳኽን ማማ ባዕልና ክንገብረልክን ኢልና ኩሉ እቲ ዘድሊ ነገራት ኣብዚ ቀሪብና ሒዝናልክን መጺና ኔርና። ዋይ፣ እሞ ኣነ ኸኣ ገይረ ጸኒሐ፣ ደሓን ኩሉ ሓደ። ኩሉ ሓደ። ኩሉ ሓደ። ጽባሕ ንበልዖ። ሓደ። ንውስኸሉ ኸኣ ተልኩም ከኣ ደሓን ንውስኸሉ። ሕራይ፣ እሺ። ጽቡቕ፣ ጽቡቕ፣ ማሚና። እስከ በሉ ንበሩ። ሕራይ፣ ማማይ። ንበሩለይ እዞም ደቂ። ክብረት ይሃብክን፣ ክብረት ይሃብክን ማማ። ሕራይ። ኣምላኽ ይብሉ ምሳኹም ክውዕል፣ ኣምላኽ ምሳኹም ከውዕለኒ። ንሕና እምበር ሕጉሳት ምሳኽን ክንውዕል። ምስጋና እሰይ እዞም ደቀይ። ዋይ፣ ደኺምኩም ዶ? ኣይደኸምናን። ደሓን እዩ እቲ መገዲ እኮ ደሓን እዩ። መገዲ ደሓን እዩ። ደሓን እዩ መገዲ። ደሓን ከምዚኣ ኢልኩም መጺኹምኒ። እሰይ። እንኳዕ ደሓን ጸናሕክና ማማ። ዋይ። ኮፍ በላ። ሕራይ፣ ሕራይ እዞም ደቀይ። ኣነ እኮ ደሓን በዛ ቅድሚት ዶ ክውዕል? ንማሚናስ ኣብዛ ፊተይ ኮይነ ክዕላ ደልየ ኣለኹ ኣነ። ብዙሕ ሕቶ እዩ ዘለኒ። ብዛዕባ ህድሞ። ብዛዕባ እዛ ህድሞ ሲ፣ ምክንያቱ ኩሉ እንዲ ገሪሙ ዘሎ፣ ዋላ እዛ ሓዊ፣ ዋላ እዚ ኣእዋም ገለመለ ገሪሙ ኣሎ ናይ ብሓቂ፣ ምሻ ኣሎ። ከምቲ ዓንተ ዝበልኩም ማሚና፣ ኣነ ንመጀመርያ ግዜ እንዲ ዝሪኦ ዘለኹ እዚ ህድሞና። እዎ። ብጀካ ኣብ እዚ ህድሞ፣ ብጀካ ኣብ ኤክስፖ ገለ ተደይ ኮይኑ ሲ፣ እዎ። ኣነ ብዙሕ ሪአ ኣይፈልጥን እየ። ሕጂ ማሚና፣ ሕቶ ኣለኒ ብዙሕ፣ ክሓትት ዶ? ሕራይ፣ ትሓትት እንዲኻ ዝወደይ፣ ማይ ከምጻልኩም፣ ብደገ እንዲኹም መጺኹም፣ ማይ ከምጻልኩም። ሕራይ፣ ሕራይ፣ ማማይ። እዞም ደቀይ። ናይ ሓቂ እኮ ይብሉ፣ ገሪሙ። እዚኣ ሕጂ ስራይ ምድጃ ይብላ፣ ገለ ይብላ ሲ። በቃ በዚኣ እንደ ንሰርሓ። ከመይ ገይራ ትርክቦ ዘላ ዲት ምስስ ጠቕጠቕ ካ ትብሎ። ኣብ ማማ ቀበለኪ ባዕለይ። ባዕልና፣ ኖ፣ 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 ባዕልና፣ ባዕልና፣ ባዕልና። ኣብዚ ከለና ክንሕጸብ? ሕጸቡ በይ። ናይ ዓድና ደኣ ደይኮም እዩ ምድሪ ቤት ደኣ ከምዚ ድሕጸብ። እወ፣ ከምዚ እዩ ድሕጸብ እዞም ደቀይ። እቲ መርቕ እንባ። እንኳዕ ብሰላም መጻእኩም ጥራይ። ከምኡ ድዩ? ደኣ ደል ሓሳብ ልብኻ ስምረልካ። ኣሜን፣ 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 ኣሜን። እዋ፣ ይሄ ሓፍተይ ጃሕጃሕ ኣቢልክዮ። ጃሕጃሕ ኣባይ ተብሊ ኸኣ ክልና ገጽና ገር ሕጽበሉ እኮ ኢና። ክምራከ ጽቡቅ፣ ክምራከ ጽቡቅ። ብርክ ትብል ተሓጎሲ። ሓቂ ድያ እሞ? ኣሜን፣ ኣሜን፣ ብርክ ኣሜን። ትብል ተሓጎሲ። ኣሜን። ሓሳብ ልብኻ ስምረልካ። ኣሜን። ዓባይ ምርቓ እያ እዚኣ። ኣሜን። ማማ፣ ኣሜን እንደ ዝብል ዘለኹ። ዓባይ ምርቓ እያ እዚኣ። ኣቲ ቤላ ከድክ ማለት እኮ እዩ። እዋ፣ ኣብዚ ዝዓቢ ምርቓ ሳብ ይርከብ። ሓንቲ ማይ ደቅስ ክልተ ሰለስተ ወሲድክ እስኺ። እምቧ። ኣኽለካ በል። ኣኽለኒ፣ ናይ መኽሰብ ጌርካዮ። እወ፣ እንታይ ደኣ። ሎሚ እንደ ረቢሐልኪ። ኮፍ ንበል በላ። ሕጂ ማሚና ከምታ ዝበልኩ ዓንተ ወይ፣ ብዛዕባ ህድሞ ክትዕል እንደልየ ኣለኹ ኣነ ብዙሕ። ሕራይ፣ ሕራይ ክዕለኩም እየ። ኩሉ ክነግረካ እየ ዝወደይ። ጽቡቕ። ማይክ ወይ ኢኻ ተሃዊኽካ ዘለኻ ማይክ። ብመገዲ እንዲኹም መጺኹም። ዋይ፣ ሓፍ ሓፍ ኣቢልናኪ ማማ። ወይ ደሓነይ። ኣነ እኮ ኣምላኽ ይብኒ ምሳኹም ውዒለሲ ከምኡ ከኣ ክትብሉ። በቃ ሕጂ ብዛ ጎንና ኮንክ ጥራሕ ኮፍ ኢልካ ዕልልና። ሓንቲ ንደሊ ኣለና። ሕራይ፣ ሕራይ፣ ሕራይ እዞም ደቀይ። ሕራይ እዞም ደቀይ በልካ። ሕራይ ማማይ። ሕራይ። ጸባ የስትኽን። ኣሜን፣ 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 እዞም ደቀይ። ሕጂ ማሚና፣ ብዛዕባ ከምቲ ዓንቱ ዝበልኩ ማለት እዩ፣ ብዛዕባ እዚ ህድሞና ገለሲ፣ ብዛዕባ እዚ ህድሞ ቁሩብ ክተዕልልና። ከመይ እዩ ኣሰራርሕኡ፣ ኣቃውምኡ? ደሓር ከምዚ ደረጃ ትሪኦ ኣለኹ መሰለኒ፣ ኣፍ ደገ ኣለና። እወ። ኣብዚ ዘሎ ውሽጢ እውን ኣለና። ውሽጢ ኣሎ። ከመይ እዩ እስኪ ዕል ኣብልኒ ስፋሕ ኣቢልኪ። እዚ ውሻጠ በሃል። እዋ። እዚ ምድሪ ቤት፣ እዚ ኸኣ ካንሸሎ ገበላ በሃል ማለት እዩ። ብናይ ቀደም ከኣ ገበላ ይበሃል። እዋ። እዚ ቋወምኡ ኸኣ፣ እዚ ህድሞ ኸኣ ከምዚ ትሪኦ ዘለኻ፣ እዚ እኮ ቀደም ብዕንጨይቲ ዝግበር ነይሩ፣ ሕጂ ፍቲ ግዜ ክስታይ ኮይኑ እዩ ከምኡ ተገይሩ እምበር፣ እዋ። እዚ ቀላምጦስ ተኺልካ ተጸልጺሉ ነቒጩ ኩሉ እዩ በቃ ድዳሎ ኣዳሊኻ ሰብ ኣኪብካ ብሰብ ጌርካ እዩ ድኽደን። ትደብዳብ ናይ ላዕሊ ወፈራ። ወፈራ ብዙሕ ሰብ እዩ ደድልየካ። እዋ። ደብዲብካ በቃ ንመዋእልካ ኸኣ ከምዚኣ ኢልካ ትነብር። እሰይ፣ ብጣዕሚ ጽቡቕ። ሕጂ እቲ ዓይነት ዕንጨይቲ እንታይ እዩ ዝኾን ዘሎ? እቲ ገረብ እንታይ እዩ? ቀላምጦስ እዩ። ቀላምጦስ እዩ። እምበር ቀደም ቆልቋል ነይሩ፣ እዋ። ኣውሊዕ ነይሩ እንድዩ። እዋ። እዚ ግን ቀላምጦስ እዩ፣ ግዝያዊ እዩ በቃ፣ ኣብ ሓጺር ተሰርሐ እዩ እዚ ገዛ። ሕጂ እዚ መንደቕ ኮይኑ ዘሎ ሲ፣ እቲ ቀንዲ ናቱ ገረብ እዩ ማለት እዩ፣ ክኸውን ዘሎ። እታ ናይ ቀደም ብገረብ እዩ ናይ ዝተሰርሐ። ቀደም ብገረብ እዩ። ሕጂ ግን ኣብዚ ቀረባ ግዜ እዚ ስለተሰርሐ፣ እዋ። ተመሓይሹ ተባሂሉ ማለት እዩ። ተመሓይሹ ተባሂሉ እዩ፣ እቲ ምዕባለ መጺኡ ተባሂሉ እዩ ሲሚንቶ ተገይሩ። እዋ፣ ብጣዕሚ ጽቡቕ። ሕጂ ንኣብነት እዛ ገዛ ክንደይ ገይራ ኣላ ካብቲ ስራሕ? እዋ። ክንደይ እሞ? መዋእል እዩ። ነዊሕ እዩ። ኣነ ምስ ኣተኹ ብዛ ዓዲ እንድዩ። እዋ። ሕጂስ ተሰሪሓ ጸኒሓ? ኣይተሰርሐትን። ሽዑ ኣነ ምስ ኣተኹ ብዛ ዓዲ እያ ተሰሪሓ። እዋ። ከባቢ 20፣ 25 ዓመት ልዕሊኡ? ልዕሊኡ እምበር። 30 40 ዓመት ትኸውን እምበር። ኣነ እኮ ከይደ ዳርጋ ጓል 60ን ገለ መለታት ንክኸውን ደልየሲ፣ ኣነ እኮ ኣቶ የብዛ ዓዲ ክልተ ቆልዓ ምስ ወለድኩ እዩ ተሰሪሑ። ብጣዕሚ ጽቡቅ። ጽቡቅ ኣሎ ከዓ፣ ገና ድልዱል እዩ ዘሎ። ናይ ብሓቂ። ዘሎ። እወ፣ ጽቡቅ ማሚና፣ ጽቡቅ ገሊጽክና። ሕጂ ከምቲ ዝበልክኒ ምሽ ክስታይ ኣሎ፣ እዚ ውሻጠ ኢልናዮ። እወ። እዛ ዘለናያ ከዓኒ ምድሪ ቤት። ምድሪ ቤት እያ። እወ። እዚ ዘሎ ከዓ ገበላ ኢልናዮ ኣለና። ገበላ፣ እወ። ብጣዕሚ ጽቡቅ። ሕጂ ነናቱ ስራሕ እውን ኣለዎ ማለት እዩ። ነናቱ ትርጉም ኣለዎ። ስራሕ ኣለዎ። እንታይ እንታይ እዩ ሕጂ ክስታይ ዘሎ? ሕጂ እቲ ስራሕ ናቱ እዚ ውሻጠ ዳንጌራኻ፣ ዳስዋኻ፣ ኮፍ መበሊኻ። እዚ ከዓ ከምዚ ትሪኦ ዘለኻ ማል በዚ በዚ ይእሰራ የብላ። ኣሃ፣ ኣብዚ ምድሪ ቤት እየን እቶም ማላውቲ። ኣብዚኣ እየን ዝኾና እተን ማል። ኣብዚ ምድሪ ቤት እየን። እዚ መብልዒ እየን ይንህልካ በዚ። ኣብዚ መብልዒ ማል እዩ። እወ። ካብዚኣ ከዓ ፈቲሕኻ፣ ካብዚኣ ከዓ ኣብዚ ከዓ ተናፍሰን ኣብዚ ገበላ ማለት እዩ። እወ። ኣብዚ ገበላ እውን መጎጎ ርኢ ኣለኹ። ኣብታ ደገ። እሱ ከዓ ከም እዚ ከይረስሓና ንማለት እንድዩ። መሐንከሪ ገለ መለታት ገለ መጠቃ። መጠቃ ክንገብር ከለና ናብኡ ንገብር። ዝበዝሕ ሲ ኣብዚ ክንኣጉድ ኣይንደልን ኢና፣ እዚ ፃዕዳ ስለ ዝኾነ። ከይረስሓና ንማለት ኣብኡ ንኣጉድ ዝበዝሕ። እታ መጎጎ ክትኣጉድ ከለና ከዓ ኣብዚኣ ንኣጉድ። እቲ ፅቡቅ ነገሩ ግን ኣብዚ ቀረባ ግዜ ወፅዓ ናይ ኣዴታት ንምቅላል ተባሂሉ ኣድሓነት ትበሃል መጎጎ ተኣታትያ እያ። እዚኣ ከምታ ናይ ቀደም መጎጎ ኣይኮነትን፣ ኣድሓነት እያ እዚኣ መስለኒ። ኣድሓነት እያ። ኣድሓነት እያ። ብዙሕ ነገር እያ ከዓ ተቃልለልካ። ኩሉ ግዜ፣ ብዙሕ ግዜ እያ። ብዘይጠቅም ሓዊ ዝኾነ ነገር ኢኻ ትገብሪ። ብዙሕ ዕንጨይቲ ይድልየካኒ። ቆራሪፅኪ እዛ ትኸውን ሓዊ ሪእኽዮ፣ በዘን ቀሸም ጌርኪ ቀሸም ወሒስኪ ኩሉ ጸኒሕክን። ተዳልው ብሓንሳእ ኣይድንጉየክን እዩ ዝኾነ ነገር፣ ዋላ መጎጎ ክትኣጉዲ፣ ዋላ ፀብሒ ከተፍልሒ ኩሉ። ስለዚ እቲ ወፅዓ ናይ ኣዴታትናስ ተቃሊሉ እዩ ክትብል ትኽእል ኢኻ። ተቐይሩ እዩ፣ ናይ ብሓቂ። እታ ናይ ትክ መውፅእኻ እምበር። እሳ ሕጂ ስለ ተቐይሩ እዩ ዘላስ ናይ ብሓቂ። ኣብዛ ናይዛ ውሻጠስ ሓንቲ ዕላል ኣላ፣ ከለኺ ማሚና ክተነፅርልና። ሰበይቲ ሲ ይብለዋ ንሄሉ ከዓ እንዲኻ ክረኽባ ደልየ ከዓ። ሰበይቲ እንድሕር ዕገርጊራ፣ እንድሕር ሃዲማ ውሻጠ እንተኣትያ ሲ ሰብኣይ ኣይደፍራን ይበሃል። ነዛ ውሻጠ ኣይትንከፍን እያ በሃል። ከመይ እያ? ንውሻጠ ድያቱ? እዚኣ እንድያ፣ እዛ እንዳ ቡን እንድያ፣ እዚኣ ኣብዚኣ እንዲኻ ኮፍ ትብል። እዚኣ ከዓ ውሻጠ ኣላ በይና ተገርዘት። እወ፣ ንበይና ተፈለየት በይና ኣላ። እዚኣ ፍልይቲ። ሕጂ እዚኣ ኮይንካ እንዳዓለልካ ከለኻ ኣንቺ መንቺ ተባሂልካ እንድሕር ተባኢሽካ፣ ገለ ተይሉ እቲ ሰብኣይ ጉያ ኢላ ኣብኣ ተኣትያ ኣይቀርባን። ኣይኣቱን እዩ። ዋሕስ እያ እሳ ማለት። ኣይኣቱን እዩ። ብፍጹም ኣይኣቱን ኣይኣቱን እዩ። ኣብኣ ኣይኣቱን እዩ። ብሓቂ ከይህሉ ባእ ክትኮኒ። ጽቡቅ። ጽቡቅ ኣለኹ፣ ኣዎ። ገለ ተይልካኒ ምኽንያቱ እዚኣ። ገለ ክትብለኒ እያ። ኣብዚ መኪና ከለኹም ጀሚራትን እንዳ ጸኒሓ ሕጂ። ከምኣ እያ። እሳ ዋሕስ ናይ ሰበይቲ ማለት እያ። እታ ውሻጠ ማለት እዩ። እዋ። ናይ ቀደም ክብረት ትሪኦ ዘለኻ እቶም ኣቦታትና። እዋ። ኣይትንክፎን እዮም ነይሮም ማለት እዩ። ኣታ ኣትየን። ኣይኣቱን እዩ። እሳ እታ ሴፍ ዞን፣ እታ ናይ ዋሕስ ዞን እያ ማለት እዩ። ብሓቂ። ንበሎ ደሓን። ኣሎ ከምዚ ቁጥዕ ኢሉ ኣሎ እቲ ሰብኣይ ንበሎ። ሓሪቑስ እንተ ደኣ እንተጥሒስዋ ከ እንታይ ትኸውን ኣብታ ገዛ? ደሊኻዮ እንዲኻ ዘለኻ እዛ ምህራም ደሓን። ኣይጠዓስኒ፣ ናይ ኣቦታትና ስለ ደይኮነ ኣይትጠዓስኒ እሳ። ኣይጥሕስዋን እዮም ፈጺሙ። ፈጺሙ፣ ፈጺሙ። ዋላ ይሕረቕ ኣይጥሕሳን። ኣይ፣ ልቦና ናይ ኣቦታት። ኣይጥሕሳን። ቃል መቕትል ምሽ ትበሃል። እሳሲ ከምኣ ስለ ዝኾነት ታሪም ኣይጥሕሳን፣ ኣይኣቱን እዩ ብኣገጹ። ናብኣ ተኣትዩ ኸዓ ኣይኣቱን እዩ በቃ። ኣይኣቱን እዩ። ኣይዳ ተረክቲ በፀኒሐ ከምዚ ብገለ እንድሕር ሓሪቑ ይኣቱ እሞ ኸውን ድሓር ሽዑ ይድረፈሉ ምሻ ኣሎ። ምሻ ኣሎ ከምዚ ብደርፊ ጌርካ ክሳይ ትገብሮ። ከማይ የለን፣ ኣይጥሕሳን። ሕጊ ስለ ዝኾነት ነቲ ሕጊ ኸዓ ኣይጥሕስዋን። ሕጊ ኸዓ ኣይትጠሓስን እያ። እወ፣ እሳ መዕቆቢት ናይ ሰበይቲ እያ። ጽቡቕ፣ ጽቡቕ። ዋ፣ እንቋዕ ከ እንታይ ከምጽኦ ኸ ምሽ? ኣጆኺ ያሊ ትፍርሒ። ርእየካ እንደ ዘለኹ ውሻጠ፣ ውሻጠ እዚእካ። ካልእ ስም ከለዋ ድዩ ወላ በቃ ንሳ ውሻጠ? ንሳ ውሻጠ በቃ። ከማይ ኣብ ዓዱ ይህልዎ እንድዩ? ኣብ ዓዱ ሲ ይህሉ እዩ፣ ከምኡ ይፈላለ ኸውን ትስማት። ኣባና ግን ከማይ ብኸማይ ኢና ትጽዋዕ። እታ መጸውዒት ናትና እሳ እያ። ኣቲ ናይ ዋላ እዚ ናይ ክስታይ እውን እዚ መብልዕ ሕጂ ኣብ ገለ ዓዲ ገለ ዝረኣኽዎ ኣሎ ሕጂ ኣነ ከምዚ ዋላ እቲ ሰምዖ እውን ኣብ ገበላ ኣለዎም እቲ ናይ ማላውቶም ኣብ ናይ ኣብ ገበላ ኣብዚ ደገ ኣለዎ። ሕጂ ኣብዚ ኸዓ ሕጂ ናህና እዚአን ከመስታላ ዓይነት ስለ ዝኾና ናህና ካብ ገዛ ኣይወፃን እየን። ንኽናፈሳ ኢልና ኢና ኣብዚ ነውፀን እምበር ኣብዚኣ ማየን መግበን ኣብዚኣ እየን ዝበልዓ። ኣይወፃን እየን። ስለዚ ስታላ ኣለኹም ማለት እዩ። እወ፣ ስታላ ኣለኹም። ስታላ፣ እወ። ካብ ቦታ ናብ ቦታ ዝተፈላለየ ማለት እዩ። ይፈላለዩ። ኣዎ፣ ገሊኡ ውሽጢ ኣሎ፣ ገሊኡ ከዓ ኣለዋ። እወ፣ ናይ ባርካ። ጎባይ ኣለዋ፣ ባርካ ኣለዋ። እዚኣተን ነንበይነን እየን እቲ ኣተሓሕዘአን። ኣተሓሕዘአን። ሕጂ ኣብ በረኻ እየን ዝነብራ ናይ ባርካ። ኣይኣትዋን እየን ገዛ። እዚአን ግን ኣስታላ ስለ ዝኾና ልክዕ ከም ሰብ እዩ፣ ዋላ ኣመጋግበአን ዋላ ኣተሓሕዘአን። ጽሬተን ገለ ክትከታተልወን ስለ ዘለኩን ኣብዚ ገዛ ምሳኽን እዮም ማለት እዩ። ከምኡ እዩ። ሄሉ ሓፍተይ ክሳይ ኮፍ ጥራ ኮንኪ፣ እንታይ ደኣ፣ እንታይ ሒዝኪ መጺእኺ ገለ፣ እዚ ኩሉ ዕላል መእተዊ እንድዩ ሃሃ ኣቢልና። ዋይ፣ ዕላል። እዚ መእተዊ ዘምጸና ገለ፣ እዚ ኩሉ ሲ ኣቢለ ደኣ። እዚኣ ንኽብረት ካብ ህድሞና ነባሪት። እሰይ፣ የቐንየለይ፣ ኣብዚ ኸዓ ደርሆ፣ የቐንየለይ፣ እንቋቑሖታት ከዓ ንርኢ ኣለና። የቐንየለይ። መስርሒ ደርሆ ትኸውን እያ እዚኣ። ዋይ፣ የቐንየለይ እዞም ደቀይ፣ ዋይ፣ ክጽብቕ። ሓሳብኩም የስምረልኩም። ኣሜን፣ ኣሜን፣ ኣሜን። ኣለዋ ኣብዚ ገዛ? ኣለዋ፣ መሊአን። ርኢና እንዲና እንዳኣተና ኣብዚ ኣሎ። ነውዲ ዓመትና እዩ፣ ነውዲ ዓመት። ክንመጽእ ኢና። ምጹኒ በጃኹም፣ ምሳይ ትውዕሉ። ክንመጽእ ኢና፣ ማማይ። ወይ ኣምላኽ ይብኒ። እዚ ኸዓ ከምቲ ዝበልኩኹም ቁሩብ ደንጊና እምበር፣ እቲ ናይ ንጥጥቆ ዘድሊ ዝበልናዮ ኩሉ ነገራት ኣብዚ ቀሪብና ኣለና። እንሀለ እንዶ ቀሪበ። ተሰኪፍኩም እምበር። ደይ ኩሉ ገዛና እዩ ማሚ፣ ኩሉ ገዛና እዩ ማሚ። ዋይ፣ ኣሰኪፍናኩም፣ መቐንየልና በሉ። እዚኣ ከዓ ቡን ሽኮርን፣ ቡን ባዕለይ ከሽከሽ ኣቢለ። ሎማዓንቲ ባዕለይ። የቐንየለይ፣ የቐንየለይ፣ እዞም ደቀይ ብሩኻት፣ የቐንየለይ፣ ዋይ። ከመይ ደው በሉ። ኣብዚኣ ከዓ ሕምባሻ ማማ። ቅጫን ሕምባሻን ኣምፂናልኪ ኣለና። ወይ ጓለይ፣ ኩሉ ክትገብሪ ውዒልኪ? እንታይ ገደሰኪ? ኣብዚ ማይክ ባሉን ሓጊዝኒ፣ ማይክ። ዋላ ዳርጋ ኣነ እንደ ገይረ ግን ደሓን። ኣይብዛሕናየን ማማይ። ንበልዖ እንዲና ኩሉ ባዕልና። ስድራ ኩሎም ፀዊዕና ብሓንሳእ ኮይንና። የቐንየልና በሉ እዞም ደቀይ ብሩኻት፣ የቐንየልና። ክብረት ሃበለይ። ኣሜን። ክብረት ሃበለይ። ንሕና እውን እዞም ደቀይ የቐንየልና። ብሩኻት፣ ብጣዕሚ ኢና ነመስግነክን። ክብረት ሃበለይ በሊ። ሓሙስ ጽቡቕ ጸጊብኩም ዋዕሊ። ማማ ንውሽጢ። ኧረ ጓለይ፣ ኧረ ጓለይ፣ ናይ ምስኪን። ጻሕሊ ቀስ በሊ ይሄሉ። ኣጆኻ። ተሰባሪ። ነውዲ ዓመት፣ ነውዲ ዓመት። እዋይ ደርሆ። ክቡራት ተኸታተልቲ፣ ኣብዚ ኣለዋ። ኣነ ደርሆ ብጣዕሚ እንድን መስጠና እንደለዋ። እውይ፣ ማይ ጋድ። እዘን ደርሆሲ ብጣዕሚ ይግርም ለካ። ኩሉ ነገር ብንእሽቶ ከሎ ብጣዕሚ እንዲ ጽቡቕ። እዚኣ እታ ኣዲአን እንድያ ትኸውን ደላ። እዚ እቲ መብልዕ ማል እዩ ዝኸውን ደሎ ማለት እዩ። ከምቲ ማማ ለተብርሃን ክብለና ጽንሓ፣ እዚ እቲ መብልዕ ማል እዩ። ኣብዚ ኸዓ ኣለዋ፣ እተን ጨቓዊት ኣለዋ እዚአን። ኣዲአን እውን ኣብዚ ዘላ። በዚ እንድሕር ከድና እውን ኣብቲ ፊትና እውን ኣርዑት ይርኢ ኣለኹ መስለኒ። ናይ ማሕረሻ ኣርዑት እውን ኣብዚ ርኢ ኣለኹ። እዚ ኣርዑት እዩ። እዚ ኣብቶም ኣብዑር ተቖሪኖም ንማሕረሻ ንጥቀመሉ ኣርዑት እዩ። እዚ እቲ መብልዕ ማሎም እዩ። መብልዕ ማሎም እውን በብመደብ ተፈልዩ ኣሎ። ኣብቲ እውን ንእድ ኣለና። ህድሞ፣ ባህላዊ ህድሞ ነዚ ዝመስል ክቡራት ተኸታተልቲ። እዚ ንስታላ መብልዒ ማል፣ ከምኡ እውን መጥሓን ኣለና ኣብዚ። ንእድ እውን ኣብቲ ኣለና። ሄለኒ። ሕጂ መፂኹም ዶ? ናብ ቡን ኢና ሕጂ። ብዛዕባ እዘን ጨቓዊት እንደ ከላልዮም ፀኒሕና ማለት ብርሃን። እዘን ጨቓዊትና ሲ፣ እዚአን ሕጂ ናይ ክንደይ ጌርና ኣለዋ ማለት እዩ? እዚአን ክልተ ቅነ እየን ጌረን ኣለዋ። ናይ ክልተ ቅነ እየን ዘለዋ እዚአን። ብጣዕሚ ደስ ክብላኻ ምጭዋት ድኾና ምስታ ኣዲኤን። ናይ ክልተ ቅነ እየን ዝበዝሕ። ኤሉ። ኣቤት። ኣንቲ ከይጠፋእኪ እዚ ገዛ ንዒ። ጓል ገዛ ኮይነ እየ ሕጂ። ኩሉ ካብቲ ውሽጢ እየ ዘምፅእ ዘለኹ። ጓል ገዛ ኮይነ እየ። ድሮ? ከማያ ጓል። ጓል ዳዲ ከማያ። ጋሻ ትበሃል ጓል የላ። ጋሻ ትበሃል ጓል የላ። የላ። ሓቂ ኸስ። በሉ ክትጥዕምዎ በሲሉ ተኾይኑሲ እዞም ደቀይ። ሄሉ ዳ ከመይ ትፈልጥ እዚ? እዛ ቡን ኣጆኻ ፓሬንት ዝኾነት። እቲ ክስታይ እምበር እቲ መንበድበድ ገለ ለሚድኪ ትኾኒ ሕጂ ኢድኪ። ተምሻላ። ንስኻ ኣብ ስቱድዮ ጥራሕ እናረኣኻና እኮ ኢኻ ማይክ ጸገም። በሉ እዞም ደቀይ። እዛ ጓለይ። እስከ ቅረቢ። እስከ ጣዕምዎ። ዋይ፣ እንታይ ብማንካ ክንበልዖ? ብሓንቲ ሓፂብና ኒና፣ ምሽ ከምታ ናይ ባህልና ደኣ ትሕሸና። ብኢድና። እዋ፣ ከምታ ናትና። ኣነ ኸዓ ክብለኩም ኢለ። ና፣ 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 ማማ። ብኢድና፣ ብኢድና። እንደ ኻስ ክንገብርና መፂና። ንሕናን ተኸታተልትናንሲ እቲ ባህላዊ ነገር ኩሉ ክንፈልጦ ክንላለዮ ብግብሪ ኸዓ ክንሪኦ ከምታ ትግበር ዝነበረት ናይ ቀደም። ብኢድና ክንበልዕ ኢና ማማይ። ፍትዋት ተኸታተልትና ኸዓ ምሳና ተቋደስቲ ናይዚ ተቐሪብልና ዘሎ ሽሻይ ንኽትኮኑ ብኽብሪ ንዕድመኩም። ኣብ ገዛኹም እቲ ዘለኩም ነገራት ቀሪብኩም ምሳና ክትሓብሩ ብኽብሪ ንዕድመኩም። ምኾነ ኩሉ ሰው ጣዕሙ በሉ እዞም ደቀይ። እሞ ማሚና እንታይ ሕጂ ማለት ሲ ክንባርኾ ድና ዋላ ድንፀ ገለ ነገር ከዓ ከይሉ ከይንጥሕስ? ናይ ማርያም ጉንበት እዩ። ናይ ባሕቲ ጉንበት እዩ ድንፀግ እምበር ናይ ሓሙስ ፅግቦ ኣብኡ ከለኻ ኢኻ ትበልዕ። ኦኬ፣ እሞ በቃ ተባሪኹ እዩ። ተባሪኹ ይብላዕ። እንታይ ደኣ የሎ፣ ከም እንጀራ እኮ ኣይኮነን፣ ቆሪሰ ክበክ ትጽበየ ኣለኻ። ንስኻ ጥራሕ ዘይትፈልጦ፣ ኣነ ደኣ ፈልጦ እንዴ። እዚ ምንጻግ ገለ ኣብ ማርያም ጉንበት ጥራሕ። ናይ ባሕቲ። ኢድክን በል ክሳየክን። እዛ ማመይ። ጥዑም፣ ጥዑም። እስከ ጣዕምዎ፣ ጣዕምዎ ዘመደ። ጽቡቕ ኣሎ። እንታይ እንታይ ዘለዎ ሕጂ እዚ? ኣደጉራን ስርናይን እዩ። ንዋ። ስርናይ ሓሪሽና ደእተናዮ ናይ ግራህና እዩ። ኣደጉራ ከዓ ገዚእና ኢና ነምፅኦ፣ ኣይንዘርኦን ኢና። እዋ። ስርናይ ናይ ግራት እዩ። እዋ። ግራት እዩ፣ ናይ ግራህና እዩ። ካባና ናባና ማለት እዩ። እወ፣ እወ። ካብ ቤትና ናብ ቤትና እዩ ዘሎ። እወ፣ እወ። ጥዑም። እወ፣ ጥዑም ሃብኩም። ብልዑ፣ ብልዑ፣ ብልዑ። ምሳና ማማይ። ሕራይ፣ ሕራይ። ላዕበሉ እስኪ። ጥዑም ናይ ብሓቂ። ጥዑም። ካሜራማናትና ሓወይ ኣይርስዖም፣ ኣነ ኩሉ ግዜ ይዝክሮም። ኣይተልምድዮም እባ። ከምኡ ተልሚድኩም ዳሚሎም ክሰርሑ። በዚኣ ካሜራማን ነጋስ ኣሎ። በዚኣ ኩሉ ሰሜን ንክልቲኦም። ብሓቂ? ካሜራማን ዘማዳ። ሕራይ፣ ሕራይ፣ ኣሁን እስዮም በሊ። በቃ ሕጂ ኣይሰርሑን እዮም፣ ካሜራ ከቐምጡ እዮም፣ ገለ ክመፁ እዮም ሕጂ ማለት እዩ። መፂና ኩሉ። ክመፁ እዮም። ባዕሎም ኣሎ። ክመፁ። ደሓን መሊኡ ዘሎ ደሓን ኣሎ። ቅርበሎም ኢና። ቅርበሎም የለኒ። ቅርበሎም እየ እዞም ደቀይ ምስ ኣዕረፉ። ወይ፣ ብልዑ ደኣ። እሺ፣ ጥዑም። ሃብቶም። ናይ ብሓቂ ጥዑም። ናይ ብሓቂ ጥዑም ማለት ዝተገብረካ። ወይለየኸ፣ ኣዴና ኸ መፂኺ? ኣሴና እያ ዘላ ግን ፅቡቕ ነገሩ። ምስተን ደቃ። ኣይትኸይድ እንዲ፣ ኣይትኸይድ እንዲ ኣሲረያ። እቲ ባህላዊ ነገራት እዚ እንዲ ደስ ዝብለካ፣ ኩሉ ነገር ኣብታ ሊላ ገዛ ከይበልዓለይ። ኢኻ ትሪኦ። ኣሃ፣ ሊላ። ሊላ ከይበልዓለይ እስር ኣቢለ የድዕብዮም ከምዚኣ ገይረ። እወ። እዩ ዝንቢ ዶ ኣብዚ ከባቢ? እዋ። ነዚ እንተረኺቦም ምዃን ተሓገር እዋ፣ ናይ ግድን። ስለዚ ካብ ገዛ ይወፃኒ ክሳብ ዝጉብዛ ማለት እዩ። ዝጉብዛ። እዋ። ሓንቲ ካብቲ ናይ ባህሊ ደስ ዝብለካ ነገር እንታይ እስኪ መሲልኪ፣ ከምዚ ምሽ፣ ከምዚ ዓንቶ እዩ ዝበልኪ ማሚና ማለት እዩ። ምሽ ኣብዚ ምሽ ማላውቲ ሰኣትው እያ ናብዚ። እዋ። ፋሚሊ ኾኑ ማለት እዩ። እዋ። እተን ደርሁ ምሳኻ እየን ኣብዚ ዝበልዓ ዘለዋ፣ ኩሉ ምሳኻ ኣለዋ፣ እተን ማላውቲ። ዋላ ከብቲ ምሳኻ ኣለዋ። እዋ። ደርሆ ምሳኻ ኣላ። ከምዚ ፍሉይ ፍቕሪ ኣሎ። ሕጂ ካብ ስታላ ካብ ኣልዓልኪ ማሚና፣ ኣብ ሓደ ቦታ ስታይ ርእየ ነይረ መሲልኪ። ከምዚ ነቲ ብዕራዮም ወይ ነታ ጽቡቕ ትቦም ላምሲ ሽም ህብዋ። ከም ጓሎም በቃ ሽም ኣውፁላ። እሳ ኸኒ ብጀካ እቲ ሰብኣይሲ ንኻልእ ሰብስ ብዙሕ ደይትሕለበሉ። ነቲ ዘዕበያ ነቲ ለመደቶ ነቲ ናታ ዋና። ከምኡ። ሕጂ ማሚና እስኪ ዕልልኒ ከምዚ፣ ኣብ ናትኩም ገለ ቁሩብ ገለ ከምኡ ኣለኪ ዶ? ሕጂ ናተይ ሕጂ ሓምራ ትበሃል ነይራትኒ። ካልእ ሰብ መፂኡ ይሓልበለይ። በዓል ቤተይ ስዉእ እንድዩ። እቶም ደቀይ ክሓልብዎም ከለዉ እሶም ተደይ ኮይኖም ካልእ ሰብ ዋላ ሓንቲ ክሓልበን ኣይክእልን። ድሕር ዘየሎ እሱ ኣይሕለባን እየን፣ ስቕ ኢለን ሓድራ። የኣብያ ይሕንግዳ ማለት እዩ። ኣይገብራን እየን። እዚ እኮ ኢለ ከምዚ ምሻ እቲ ቦንድ ምሻ ኣሎ ይበሃል። እዚ ኣይገብራን እየን። ጥቡቕ ዝምድና ወይ ከዓ ርክብ እዩ ዘለካ። እሰን ንዕኡ እንድሕር ፈሊጠኖ እንዳለሓሶ እየን ድሕለባ። እዎ። በዚ ኮይኑ እንዳሓለበ ካብ ዝተጠውያ እንዳለሓሰቶ ርእሱ ሓለ። እንስሳስ ማዕረ ክንደይ ፍቕርና ከም ዘለዎ ይፈልጥ እዩ። መን ፈታዊኡ መን ጸላኢኡ ሲ ይፈልጥ እዩ። ሕጂ እንድሕር ዕልሞም ሲ ኣነ ሕጂ ብጭቡጥ እየ ርእየ በቃ ምሻ ዋላ ከምዚ ምሽ ነቶም ዝሓርሱሎም ኣብዑር ገለ ኣስማት ይህብዎም። ክሓርሱ ከለዉ ሲ ኣስማቶም እንዳጸውዑ እዮም ከምዚ ምሻ ኣለዉ በርትዕ ገለ ማለት እዩ። ጎባይ። ኣስማት እንዳሃቡ። ኩሉ። እዛ ሓምራ ላመይ ገለ ትዝከር ደርፊ ኣላ ናይ ቀደም። ናይ ራስ ገለ። ናይ ቀደም። ወይ እዛ ሓምራ ላመይ ገለ ሳላ ክተግነ። በቃ። ብዙሕ ትህብ ማለት። ከም ሰብ ኢና ሽም ከነውፃለን ንቀዳደም። ተወሊደን ልክዕ ከም ሰብ ሽም ከነውፃለን ከዓ ንሕና ንቀዳደም። ሽዑ ትዕብየን። ነውፃለን ዓብያ፣ ዓብየን በቃ ናይቲ ሰብ ምስ ለመዳ ጨናን ገለን ካልእ ሰብ ኣይቀርበኒ። ክኣስረ እንተኾይኑ ባዕሉ፣ ክፈትሐ እንተኾይኑ ባዕሉ፣ ክሓልበ እንተኾይኑ ባዕሉ። ናይ ብሓቂ ሕጂ እኮ ነዚኦም ምስ ረኣኹ እየ ክስታይ ገይረ። ሕጂ እዚኦም፣ ሕጂ እቲ ዝበልናዮ እዚ እቲ ዝምድና ምሻ ኣሎ። ምስኦም ዘለካ ዝምድና ምሳኻ ይበልዑ፣ ምሳኻ ሰትዩ፣ ኣባኻ ኣለዉ። ካብታ ናትካ በልዑ፣ ምሳኻ ይሳተፉ። ይህቡኻ ኩሉ እቲ ናቶም ነገራት ከዓ ህቡኻ እዚአን ሕጂ። ኣደነት ወይ ኣደነት። ሒዛተን ሰናብ ዝኸደት ወይ ተፈጥሮና። እናበላዕካ ማይ። እሺ፣ ይበልዕ ኣለኹ። ብልዓ ምስኪ። ናይ ሓሙስ ፅግቦ ሕቶ ይብልክ እንዲኸ ኢለና እንታይ ደኣ? ናይ ሓሙስ ፅግቦስ ሕቶ ይብልክ እንዲኸ? ትበልዕ ጥራይ ኣለኺ? ዋ፣ እንታይ ጥዑም ነገር እንተቐሪቡልና ትርኢ ኢኻ ዘለኻ። እዚኣ እኮ ድሕሪ መደብ ከዓ ትቕረብ ነይሩ ሕጂ ሲ። ኣብ መወዳእታ። ኣብ መወዳእታ። ጥዑም ወይ ለንዴ። ኣይፈለጥክያን ማሚና። ጥዑም፣ ጥዑም። ኣይፈለጥክያን፣ ከምኡ እያ። ወይ ለንዴ። ክስታይ እያ ትገብር። ድሕሪ መግቢ ረኺባ ሲ? ቻው። ድሕሪስ ብዙሕ ስራሕ ኣይትዝክርን እያ። ኣብ ሓሙስ ፅግቦ ኸ ማማ ዝኾነ ንዕኡ ዝገልፅ፣ ነዚ መዓልቲ እዚ ዝገልፅ መዝሙር ይኹን ደርፊ ይኹን ዝወፅእ ነገራት ኣሎ ዶ? መዝሙር ኢልካ ደርፊ ኢልካ ሕጂ ኣባና ክልኩል እንድዩ። እወ። እዚአን ሓሙሽተ መዓልቲ እዚአን ሲ የለን። ዝኾነ ነገር ኣይትገብርን ኢኻ። ዝኾነ ሰብ ሰላም ኣይትብል፣ ኣይትስዕም፣ ምስ ዝኾነ ሰብ ኣይትቋየቕ፣ ዝኾነ ነገር ኣይትገብርን ኢኻ። ትኽ ኢልካ ናብታ ቤተክርስትያንካ፣ ካብታ ቤተክርስትያንካ ከዓ ንገዛኻ ኣቲኻ። ተደይ ኮይኑ ዝኾነ ነገር እዛ ሕማማ እዚኣ እዘን ሓሙሽተ መዓልቲ ዝኾነ ነገር ኣይትገብርን ኢኻ። እዋ። ሕጂ ብኸምኡ ከዓ ኣይግለጽን እዩ። ሕጂ ሓሙስ ጽግቦ ማለት ሲ ጎይታና ኢየሱስ ክርስቶስ ምስ ተረኽበ፣ እቶም ምስቶም ሃዋርያ ምስ ተኣከበ፣ ምስቶም ደቂ መዛሙርቱ ምስ ተኣከቡ ኣቢሉ ማለት እዩ። ምስ ተኣከቡ ሕጂ ነቲ ወዲ ሓትንኡ ጸዊዑ፣ እተን ሕጂ ዝጥጥቆ ማለት እዩ፣ ናይ ዝጥጥቆ ማለት እዩ። እስከ እተን ሰለስተ ሕፍንቲ ኣምጻየን ክንጥጥቐን ኢልዎ። ዋ፣ ጎይታና ኢየሱስ ክርስቶስ ከመይ ገይረ ደኣ እሞ ንዕኡ ደኣ እሞ ንኽንደይ ሰብ ክኸውን? እቲ ሰብ እኳ 5500 እዩ እቲ ሰብ ደሎ ብዝሒ። ቆልዓ ሰበይቲ ከዓ ብላዕሊ ኣለውና ብዙሓት። እዚኦም ናይ ሰብኡት ጥራይ እየ ቁፅሪ ድነግረካ ደለኹ ኢልዎ። ደሓን ክልተ ዓሳ ወሲካ ጥራይ ቀርበለይ ኢልዎ። ሕጂ ክልተ ሕፍንቲ ማለት ሲ ከምዚ ሰለስተ ሕፍንቲ ሕፍስ ሕፍስ ኣቢልካ። ኣቢልካ ማለት እዩ። ኣምፃዮ ጥራይ ኢልዎ። ኣምፃዮ ምሰሎ ኣምፂዎ እንተን ሰለስተ ሕፍንቲ ሰኽትትዎ ተባሂሉ ተሰኽቲቱ። ተሰኽቲቱ እተን ሰለስተ ሕፍንቲ ሽዕኡ ነቲ 5500 ነቲ ኩሉ ሰብ ኣፅጊቡ ከም ሕጂ ከም ገበራ ማለት እዩ። ገበራ ሰለስተ ገበራ ሽዑ ተሪፍዎ። ተረፍ። ፀጊቦም ማለት እዩ። ዝፀገቡ። ሕጂ እዚኣ ናይ ሓሙስ ፅግቦ መግለፂ ማለት እዩ። እቲ ሰለስተ ገበራ ምስ ተረፈ ሕጂ ኩሉ ሰብ ፀጊቡ ኢልዎ። እዎ ኩሉ ሰብ ፀጊቡ። በል ነተን ኣዕዋፍ ከዓ ዙረወለን ኢልዎ። ነተን ኣዕዋፍ ሽዑ ተዘርዩ። ነተን ኣዕዋፍ ከዓ ፀጊበን። እተን ኣዕዋፍ ምስ ፀገባ ሓሙስ ፅግቦ ኣምባይ ኣነሲ ዑፍ እኳ ትፀግቡ ኢሉ እቲ መግለፂ እቲ ጥጥቆ ብኸምዚ እዩ። ሕጂ እቲ ጥጥቆ ድጥጠቕ ብኸምዚ እዩ። ሕጂ ቁርብተይ ክምለልያ፣ ካብቲኣ ቁርብ ጌርክ ምለልያ ጌርክ እንድሕር ጌርክያ ንብስድራ ክትኣክል። እኽል እያ ትብልዋ። ትኣክል። ንኹሉ ተብልዖ። ንኹሉ እያ ተብልዖ። ከምታ ኢየሱስ ክርስቶስ ዝባረኻ ተባሪኹ ስለ ዝኾነ። እዚ እዩ እቲ ናይ ሓሙስ ፅግቦ መሰረቱ። መግለፂ። ፅቡቅ፣ ብጣዕሚ ፅቡቅ። ሕጂ ከምዚ እታ መዓልቲ ሕጂ ንኣብነት ምሽ ሓሙስ ፅግቦ ኣለና ሎ መዓልቲ፣ ካብ ብንግኡ ገለ እንታይ ትገብር? ከመይ ከመይ ትመስል እታ መዓልቲ? ካብ ንግሆ ቤተክርስትያን ምኻድ ኣሎ ድዩ? ወላ እንታይ ኢኻ ትገብር? ወላ እስከ ዕልልና እስከ ካብኡ ከዓ ከመይ ይግበር ኣሚና? ሕጂ እዚኣ እሞ ውዳእልካ እዚኣ ምስኣ ክትለግበልኩም ምእንትን። ሕራይ። ካብኡ ሽዑኡ ነቲ ሰብ ከምኡ እዩ ፀጊቡ፣ የዕዋፍ ፀጊበን ምስ ኣመስገና ኩላተን ኢየሱስ ክርስቶስ ነቲ ወይኒ ደቂሱ ቀሪቡ እታ ቅዳሴስ ካብ ሓሙስ ፅግቦ እያ ትጅመር። ሓሙስ ፅግቦ ይቕደስ እዩ። ካብ ሓሙስ ፅግቦ ስለ ትቕደስ ሕጂ ነቲ ወይኒ ደቂሱ ኣቢሉ ካብዚኣ ድሰተየ ደመይ ዝሰተየን ስጋይ ድበልዐን ንዘለኣለም ህይወት ኣለዎ። ካብ ሽዑ ጓል ብ40፣ ብ80፣ ወዲ ከዓ ብ40 ክጥመቕ ኣለዎ። ተጠሚቑ ኢልኩም ግን ከምኡ ኢልኩም ስቕ ከይትብሉ፣ ኩሉ ግዜ እቲ ጥምቀት እቲ ስጋይሲ ንኩሉ ግዜ ሂበኩም ዘለኹ፣ ንኩሉ ግዜ ውሰድዎ ኢሉ። ንሕና ግን ኣይንገብሮን እንዲና፣ ክግበር ዝግብኦ ከሎስ ኣይንገብሮን ኢና። ሕጂ ከምዚ ኢሉ ሂብና ኣምላኽ መድሓኒና ማለት እዩ። ሓሙስ ፅግቦ ንሳ እያ ማለት እዩ። ሕጂ ናብታ መዓልትና ከመይ መዓልትናስ ከመይ ትመስል? ሕጂ እታ መዓልቲ ሲ እዋ እንታይ እንታይ ንገብር ከመይ እዋ? ሰዓት 5 ተሲእኻ ትኸይድ። ካብ ሰዓት 5 እስካዕ ሰዓት 9 ኣርባዕተ ግዜ ስግዳን ኣሎ። ሰግድ ሰጊድካ፣ ግላይላሰን ሰጊድካ ትምለስ። ተደሊኻ ትድቅስ ኣብኡ፣ ተደሊኻ ተለካ ስራሕኻ ንገዛኻ ትመፅእ፣ ተደሊኻ ካብኣ ትድቅስ። ሕጂ እተን ስግዳን ካብ ንግሆ ትሕጀን እስካዕ ምሸት ሸውዓተ ግዜ እዩ ዝስገድ። በብሰዓቱ ማለት እዩ። በብሰዓቱ። ሕጂ እስካዕ ሰዓት 9 ሰለስተ ግዜ ተሰጊዱ። ሕጂ ፋዱስ ትስገድ ሰዓት 3፣ ሰዓት 5። ሽዑ ሰዓት 5 ኣብ ፍዳሴ ኣቲና ማለት እዩ። ንዓኣ ሰጊድና ኣብ ፍዳሴ ንኣቱ ማለት እዩ። እዚ እቲ መግለፂ ናይ ሓሙስ ፅግቦ። ኣብ ገዛኻ ከምዚ ንብሎ ዘለና ገዛኻ ኩሉ ተቐራሪቡ ፀኒሑ። ተቐራሪቡ ፀንሓካ። እታ ሰዓት 3 ምስ ኮነት ሕጂ ቅዳሴ እዮም ዝኣትዉ። ቅዳሴ ኣትዮም ሽዑ እቲ ኩሉ ነገር ቅዳሴ ተወዲኡ ኣይ ኣቢልካ ወዲእካ ትወፅእ። ጽቡቕ፣ ጽቡቕ፣ ናይ ብሓቂ ጽቡቕ። ኣቲ እንዳ ዋሄሉ እንታይ ደኣ ንዓይ ጥራይ ገዲፍክኒ ደኣ። ኣለኹ ኣነ። እቲ ዕላል ብጣዕሚ ድዩ መሳጢ ዘሎ። እወ፣ ናይ ብሓቂ። ንነፍሲ ዝኸውን ኣዝዩ ደስ ዝብለካ ዕላል እየን ዘዕልላና ዘለዋ ማማ። ብሓፈሻ እዚ ሰሙን እዚ እውን ናይ ጾም ናይ ስግዳን እቲ ነብስኻ ትፈቕደሉ ኩሉ ብሓፈሻ ጾም 40 ከምኡ እንድዩ። ኣብዛ ናይ እዛ ሕማማት እትበሃል ግዜ ግን ኣዝያ ከባድ እያ። ብዙሕ ነገር ንነብስኻ ክትገትኣሉ ዝግብኣካ ነገራት እውን ኣሎ። ኩሉ ነገር ካብ ኩሉ ኢኻ በቃ። ምስ ዝኾነ ሰብ ከይትጋራጮ ወይ ዝኾነ ሰብ ከይረኽበካ ወይ ዝኾነ ሰብ ከየጋግየካ በቃ ትኽ ኢልካ ኣቲኻ ትኽ ኢልካ ክትወፅእ ጥራይ ኢኻ ዘለካ። የማን ፀጋም ከይበልካ እሱ እዩ እቲ ናይዚአን ክታት። እስካዕ እታ ቀዳም ስዑር ትበሃልሲ ሓንቲ ነገር ዝኾነ ሰብ ክትርኢ የብልካ። በቃ ትኽ ኢልካ ኣቲኻ ኣብታ ቤተክርስትያንካ፣ ካብታ ቤተክርስትያንካ ንገዛኻ። ኣብቲ ስራሕ ሕጂ ምስተን ስታር ወይለይ እዛ ደርሆ ባራይለይ። ክንደይ ደኣ? ክሳዳ? ኖ፣ ኖ፣ እዚኣ እታ ሊላ መስለኒ። እታ ሊላ እዚኣ ከይትኸውን እዛ ክንዕለላ ፀናሕና እዚኣ። እዚኣ ከ ደኣ ኣደይ ኮነት እንድያ እንታይ ኮይና እያ? በሪኽ በሪኽ ዘብላ ዘሎ እንታይ ኮይና እያ? ብሕጂ እያ። ብሕጂ እያ፣ ገና እያ። ንእሽተይ እያ ማለት እዩ። ንእሽተይ እያ። ንእሽተይ ምዃን ኣብ ኢድ እያ። ገሪምኒ እንታይ እቲ ድምፂ ምስ መፀሲ፣ ዋ፣ እንታይ ደኣ እዩ? ብላዕሊ ኮይና ትሪኣኒ ኣላ ንስኻ። ከምዚ ክስተ ከም ስምዒት ሊላ በዚ መፅእ ሕጂ። ሕጂ ማሚና፣ እዚ ምስቶም ምስታላ ገለ ምሽ ዓንቶይሲ ኣላሊኽኒ ፀኒሕኪ። ሓምራ ላመይ ኢልና ምሽ ሓቀይ? ስታላ ክትብሎ ከለኻሲ ክንደይ ድሓዘ እዩ ስታላ ድመልእ ወይ ውሑድ ድዩ ብዙሕ ድዩ እቲ ቁፅረን? እተን ማላውቲ ከመይ እየን? እሱ ደኣ ከከም ዓቕምኻ እንድዩ። ባዕልኻ ኢኻ ኩሉ። ሕጂ ካብ ክስታይ ንስኪ ሕጂ ምፅና ማሚና፣ ካብቲ ንኣሽቱ ከለዋ መራሕ ንሓዘን ሽዑ ስጋብ ዝዓብያ ከመይ እንታይ ትገብሮን ምሽ ብዙሕ ንኸምፅኣ ንኽሕለባ እንታይ ኢኻ ትገብረለን? ሕጂ ንኣብነት እንታይ ኣሎ ምሽ ሓደ ሰብሲ ስፖርታዊ ክኸውን ኮይኑ እንድሕር ክጉብዘልካ ኮይኑ ሲ ፍሉይ ፍሉይ መግቢ ተብልዖ ዋላ ካብ ገዛኻ ማለት እዩ። ተቃደምቲ ስፖርት ምሽ ኣሎ ሕጂ ፍሉይ ተብልዖም ክስታይ ናቶም ክንክን ኣለዎም። እዞም ናይ ስታላ ዝበሃሉ ኸ ከመይ ዓይነት ክንክን ትገብርሎም? ናይ ስታላ ደኣ እቲ ፀባ ሕሽካ ምስ ከድካ ከም እንዳ ኣችን ድዮም ክህቡኻ እቲ ዝኾነ መግቢ ንዕኦም ንዐአን ድበቅዕ፣ ንዐአን ድበቅዕ ይህቡኻ። ሕጂ ነቲ ምራኽ ምእንቲ ከየብለልካ ብሸሓኒ ጌርና ኢና ነስትዮም ምስ ተወለዱ። ንኣሽቱ ከለዉ። ሓሊምና ኣብ ሸሓኒ ጌርና ኢና። ኣበዲኦም ኣይፈልጥዎን እዮም። በቃ ምስአን ሓለዋ፣ ምስአን ሓዲረን ክጠብኦም ኣይክእላን እየን። ብሸሓኒ ጌርካ፣ ከምዚኣ ጌርካ ተስትዮም። ንምንታይ እዩ እዚ? ከይ ድኾነ ነገር ምእንቲ ከይውፅዓካ ፀባ ንዓኻሲ ብሸሓኒ ኢኻ ተስትዮ። ከምዚ ናይ ባርካ ነገርሲ ኣይኮነን። ኣይኮነን። ብሸሓኒ ስቲኻ ተዕብዮ። ግን ብግቡእ ኢኻ ክተስትዮ ዘለካ። 2 ሊትሮ ንግሆ፣ 2 ሊትሮ ምሸት ክሰቲ ኣለዎ። እወ። ዳሕራይ ቀልጢፉ እዩ ኣብ መግቢ ድኣቱ። ኣብ መግቢ ኣትዩ ኸዓ መግቢ ምስ በልዐ ኸዓ ኣይፀንሕን እዩ፣ ብሓንሳእ እዩ ድጉብዘልካ። እወ። ከምዚ ኢሉ ሕጂ ፍርስካ ኣሎ፣ ፍርስኬሎ ኣሎ፣ ባኒየሎ ኣሎ፣ ኩሉ ኣሎ። እወ። እሰን ድበልዕዎ ማለት እዩ። እሱም ተበሊዖም ዋላ ሓንቲ ሽግር የብልካ። እወ። እቲ ናይ ቀደም ፍሩስካ ጥራሕ እዩ ነይሩ። ናይ ሎሚ ግን ሓዋዊስካ ዝወሃብ ነገር ኣሎ። መታን ቀልጢፎም ክጉብዙ። ኩሉ ኣሎ። እዚ በዓል ቤኖ ኣሎ፣ ገለ መለታት፣ በዓል ፍርስኬሎ ገለ መለ። ሕጂ ብዙሕ ኣይነበረን እንዲ ቀደም። ሕጂ ግን ኣሎ። ምስኡ ሓዋዊሽካ፣ ሓሰር ጌርካ፣ ገለ ጌርካ፣ ግን እሰን ኣይወፃን እየን። እወ። ኩሉ ነገር ናብዚ ማየን ገሊአን ኣብ ገዛኻ እያ። ንኽናኸሳ ኣብዚ መብልዒ ማለት ከማን እኮ መደብ ክርኢ ፀኒሐ፣ ዝተፈላለየ ክስታይ ኣሎ፣ ነናቶም ኣሎ። መብልዒ ነናተፈላለየ ኣሎ። እጃመን። እጃመን። ነናተን ወ። ዓንዲ ኣጋጣሚ ከምዚ ከርእዮም ብሓንሳእ ትበልዕዎ ዘለኹም ከይመስለካ። እዚኣ ከይትውፅዓካ ከማን ሕጂ ፍለየ። በዚ እኮ ሓጒሙ። ኣነ ኣይበላዕኩን በርሳ ከሎ ወዲቀዮ። ናይ ሓቂ ኣነ ዝሓምያ ዶ ክርእዮም? ጨበጨበ እንታይ? በዚኣ ርያ ማሚና፣ በዚኣ ሲ የላ እንኳ። ጠፊኣ ኣላ፣ ትሪኣ ኣላ፣ ሕጂ ሰኣን ምፍላይ ኣነስ ክንድኦ በላዒተ ደሓን ክርእዮ። ሓጊዘያ፣ ኣነ ሓጊዘያ። ሕጂ እታ ሓምራ ላምና እታ ብዙሕ ትበና ድበልናያ። ኣብ ብሩኽ መዓልቲ ክንደይ ዝኾን ትሕለበልና? ጽቡቕ መዓልቲ ውዒላ ማለት ከምዚ ምሽ ኣሎ፣ ጽቡቕ ትብል። 20 ሊትሮ። ኣብ መዓልቲ? ምሸትን ንግሆን 20 ሊትሮ ይሕለባ። ብዙሕ እዩ። ግን ምክንኻን ደልያ ጎኒ ጎንኻ። በቃ ካባና ኣይትፍለን ኢኻ። ንኹሉ ኸያ እንድገዛእኻ። ሓንቲ ትኹን፣ ሰለስተ ትኹን፣ ኣርባዕተ ትኹና፣ ንብገዛኻ እያ እንድገዛእኻ። ብዙሕ ክትትል የድልዮ። ኩሉ ኸያ ኢኻ ትከታተል። እወ። ከምዚ ናይ ባርካ ኣውፃእ ኣቢልካ ኣምፂኻ ምሕላብ ገለ ኣይኮነን። ከቢድ እዩ ስራሕ። ኩለን ምሳኻ እየን፣ ሙሉእ ኣድህቦኻን ግዜኻን እየን ዝደልያ ማለት እዩ። ምስአን ኢኻ። ሕጂ ትዝክሪ ነገር እስኪ ዕልልና ማለት ኣብርሃም ብዛዕባ ሓመራሲ ከምዚ ኣብ ተዓብያ ድዩ ካብቲ ሕጂ ባህርያት ኣሎ ዝኾነ ከምዚ ዝብልዎ ሕጂ እንታይ እዮም፣ ገሊኦም ዋላ ኣብቶም መዓንቱ ዝበልናዮ ክሓርሱ ከለዉ ሲ ቂመኛ ዝበሃል ብዕራይ ኣሎ ገለ ብለዎም። እንተ ሓሲዱ ሓሲዱ እዩ። ኣይወፍርኒ በቃ የጠቓላ እቲ ሰብኣይ ሲ ከቋርፅ ኣለዎ ማሕረስ ይበሃል። ብዕላል ንስምዖ ማለት እዩ። እንድሕር ሓሲዱስ በቃ ሓሲዱ ብዕራይ ሓሲዱ ይበሃል እዩ። ሕጂ ብዛዕባ ናይ ሓምራ ኸታ ትፈትያ ላምክሲ ከመይ ነይራ? ዝኾነ ትዝክሪ ናታ ገለ ተሎ? ዋይ፣ እሳ ደኣ ናይ ብሓቂ ኣደ ድብላ። ብኸመይ? እወ። ኩሉ ነገራሲ ዋላ ጠባያ፣ ዋላ ጸባኣ፣ ዋላ ኩሉ ነገራስ በቃ ብህክቲ ላም እያ ነይራ። ሕብራ ከመይ ነይሩ እሞ? ቀያሕ በቃ፣ ቀያሕ ኩላ። ኣዚኣ እታ ሻዕላ ኣላ፣ እታ ኣብዛ ገጻ ነይራታ። ካሊኣ ቀይሕ ማለት እዩ። ካልኣ ኩሉ ቀይሕ። ስታላ ክባ ከሎ ዘይመፀካ፣ እስኪ ጻዕዳን ጸሊምን ጥራሕ መስለካ። እወ፣ ጻዕዳን ጸሊምን። ቀይሕ ዓይነት ነይራ። ካብቲ ባህርያታ ገለ ከመይ ነይሩ ንሳሲ? ሕጂ እሳ ኣውሊድ፣ ካብ ጎባይ እኒና ኣውሊድናያ። ካብ ጎባይ ተወሊዳስ በቃ ከምኡ ቀያሕ ኮይናስ ኣሻዕላ ኣላታ። ተዳቒላ እያ ማለት ሕጂ። ኣብዚ ገጻ ኣሻዕላ ኣላታ። ግን ጎባይ እያ ከመን። እወ። እወ፣ ከመን እያ። ሕጂ ባህርያታ እስኺ ክትመጽያ ከለኺ ሕጂ ቀንዲ ናትክ እንድያ ማለት እስኺ ከመይ ትገብር ነይራ? ሕጉስ ትብል በቃ ክትበኒያ ጥራይ እያ ትብለኒ። ድሕር ኣነ መጽየ ክትበኒያ ስለ ትብል ከምዚኣ ኢላ ትጥምተኒ በቃ። ፍቕሪ። ናይ ብሓቂ። እቲ ኣብ መንጎም ዘሎ ዝምድና። ከምቲ ዓንተይ ዝገለጽናዮ። ናይ ብሓቂ። ብድሕሪኡ ክትከድያ ከለኺ ወይ ገለ ዝኾነ ባህሪ ገለ ኣለዋ ድዩ? ትብል ድምፂ ትህብ እንድሕር ወፅየ። እታ ኮይና ተመሊሳ ስለ ትብል ድምፂ ትህብ። ይርድአን እዩ ብትኽክል። እዋ፣ ኩሉ ነገር ይርድአን እዩ። ብጣዕሚ ዝገርመካ። እቲ በቲ ክስታይ ኮይኑ ዝስሕበን ዘሎ እቲ ምሻሎ፣ እቲ ኣብ መንጎኦም ዘሎ እቲ ርክብ፣ እቲ ኣብ መንጎ እቲ ሰብን እቶም እንስሳን ሲ ፍቕሪ ናይ እንስሳስ ከቢድ እዩ። ብትኽክል። ናይ ብሓቂ እዮም። ናይ ብሓቂ፣ እወ። ናይ ብሓቂ። ናይ ሓምራን ኣነ ኸዓ ከም ዝፈልጥ ኮይኑ ይስምዓኒ ሕጂ። ምሻሎ ድረኣኽዋ ገለ። እሞ ናይ ኣጋጣሚ ከዓ ኩለን ጠፊአን ጸኒሐን እምበር። ጸኒሐን እምበር ዋላ ምረኣኻየን ወይ ከዓ ሒዘየን ዶ ከፍረን ኢልካ ምወፈርካየን። ኣታ ሞገስ፣ ዝተባዓል ዕዳት ዝነበረ ዓንተይ። መፋነናካ ነይርና በዚ። ጽቡቕ ምኾነ ነይሩ፣ ጽቡቕ ምኾነ ነይሩ። ብሓቂ። መፋነናካ። እዋ። የላ ሓፍተይ። ማይ ሓዊ ዳ በላዕካ ኣነ ፈኒኽያ፣ ሰብ ገዲፍክያ እንድሕር እዚኣ ምዃና ሓቂ ዝኣኽለኪ ካብ በሊዕኺ። በሊዐ እያ፣ ዝኣኽለኒ በሊዐ እየ። ናብ ቡን ክኸይድ እየ ሕጂ። ቡን። ኳሬንት ዝኾነት ቡን ከስተየኩም እየ። እወ፣ ክሪኣካ፣ ክሪኣካ ባሄሉ፣ ዋ፣ እቲ ክስተይክሲ። እማ ኣነ ደይቀልወልኪ። ኖ፣ ኖ፣ ማማይ፣ ኣነ ደኹን ዶ? ባዕለይ፣ ባዕለይ። ኖ፣ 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 ጸገም የለን፣ ባዕለይ፣ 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 ባዕለይ ሕጂ። ቅድሚኡ ግን ማሚና፣ ቅድሚ ቡን ገለ ምባልካ፣ እዚ ብዛዕባ ኣብዚ ህድሞና ዘሎ፣ እዛ ገዛና ዘሎ ሲ፣ እቲ ናውቲ ዘሎ እንታይ እንታይ ኣሎ? ከምዚ ገለ እኳ ሕልፍ ሕልፍ ናብ ክልተ እንድፈልጠን እኳ ክላልየን ጸኒሐ እንድየ። ኣርዑት ክብል ጸኒሐ፣ እዚ ክስታይ ኢልናዮ፣ እዚ መብልዒ ማል ኢልናዮ። እወ፣ ነናቱ መደብ ዘለዎ። እዚታት እንታይ እዩ፣ እንታይ ይጠቅም ምሻሎ? ኣብኡ ከለና። እዚ ሕጂ እቶን ይበሃል። እወ። እዚ ኸዓ መጥሓን። እዚኣ ናይ ጻሕሊ እያ። እዚኣ ናይ ጻሕሊ እያ። ሓንቲ እንታይ ገሪማ ጸኒሓ መሲልኪ ማሚና ኣብዚኣ ሕጂ? ወላ ሓንቲ ምድጃ የብላ፣ ገለ እቲ ሓውሲ ጓሃርሃር ክብል ጸኒሑ። ገሪምኒ ከዓ፣ ተርክቦ ዘላ ማለት ኣይትመስልን እያ፣ ግን ድሮ ከማን ኣብሲላ ተብልዓና ኣላ። ከምቲ ዓንተይ ዝገለጽናዮ እዚኣ ኣድሓነት እንድያ፣ ካብተን ናይ ቀደም እውን ፍሉይነት ኣለዋ። ፍልይ ዝበለ እዩ ካብቲ ናይ ቀደም። እዋ። ኣብ ምንታይ እዩ ፍሉይነት ዘሎ ሕጂ እዚ ኣድሓነት ዝበሃል ዘሎ? እዚ ኣድሓነት ዝበሃል ቀደም ኣብ መሬት ኮፍ ኢሉ ከምዚ ብደገ ደሎ እዩ ነይሩ። ካብ ክነኽሰልካ ዒድ ድብሎ እዩ ዝበዝሓካ ነይሩ። ሕጂ ግን እዚ ዘበናዊ ስለ ዝኾነ ሓፍ ኢሉ ሓደ ብርኽ ኢሉ፣ እዋ፣ እዋ። ሓፍ ኢሉ በዚ ንፋስ ኣትዎ። በዚ ኸዓ ይነድድ፣ ትኪ ኸዓ ብላዕሊ ወፅእ። እዋ። ብጣዕሚ ጥዑም። እሱ ስለ ዝኾነ። እሱ እዩ እቲ ጓሃርሃር ክብሎ ጸኒሑ። እቲ ብታሕቲ ኣየር ንፋስ ዝኣትዎ ዘሎ፣ እዋ። እዛ መውፅኢ ከማን ብጣዕሚ ጽብቕቲ። ምኽንያቱ ትኪ ከቢድ እዩ። ናባና ይመጽእኒ። እዋ። ትኪ ከቢድ እዩ። ኣብዚ ዕልቕልቕ ዝብል የለን። ኣዴታትና እቲ ናይ ቀደም ኣብ ስእሊ ዋላ ኣብቲ ናይ ዓዲ ክትገሽ ከለካ ገለ ትሪኦ ሲ? ትኪ ኩሉ ኡፍ ክብላ ብኣፈን ምሻሎ ከምዚ ማራ እየን ብጣዕሚ ናይ ቀደም ነበረ ደኣ እሞ ከምዛ ዝብለካ እንድያ፣ እዛ ብደገ ደላ እኳ። እዋ። ከምኡ እዩ ነይሩ። ከቢድ። እዛ ናይ ትኪ መውፅኢ እውን ነቲ ገዛ ንኹሉ ንኸይበላሾ ንዐአን ነተን ኣዴታት። ኣብ ቴሌቪዥን ሓደ ግዜ እዛ ኣድሓነት ምስ ተኣታተወት ሓንቲ ኣደ እንታይ ክትብል ሰሚዐያ፣ ሕጂ ደኣ ወላ ዙርያ ጌርናሲ ክንኣጉድ ንኽእል ኢና። ቁሩብ ክዳን ጌርካ ኣጒድኪ ድልየትኪ ትኸዲ ትኽእሊ ኢኺ። እዋ፣ ዋላ ሓንቲ። ሕጂ እዚኣ እታ ናይ እቶን ኢልና፣ እዚኣ ኸዓ እታ መጎጎና እያ ማለት እዩ። ናይ ጣይታ ማለት እዩ። ጽብቕቲ። እዋ። በዛ ድሕሬኻ ሓንቲ ክስተር ኣለኹ። መጥሓን ደ? እዚኣ መጥሓን እያ ዝወደይ። እዋ። ከርእየካ ዶ? እዋ፣ ንሪኣ እሱ እንዲና ንዕና ክንላለ መጺና ቀንዲ ደኣ። እዚኣ መጥሓን እያ ትበሃል። እዋ። ኣሃ፣ እቲ እኽሊ ናብዚ ንገብሮ ማለት እዩ። እኽሊ እዚኣ ትገብራ? እዋ። እዚኣ እያ እታ ናይ እኽሊ። እዚኣ ናይ እኽሊ እያ። ኦኬ፣ ነናተን ደረጃ ኣለዎ፣ እተን መጥሓን ማለት እዛ እዩ። መጥሓን። እዚኣ መለንቀጢት እያ። ንቃጦ በሃል ምስ ናይ ቀደም። እዋ፣ እዋ፣ ንቃጦ፣ እዋ። እዚኣ መለንቀጢት እያ። ኦኬ። እዚኣ ግን እዋ። ትጸጽየላ፣ ትጥሕነላ፣ ኩሉ ትገብረላ፣ ዓተር ትጸጽየላ። እዋ። ሕጂ ካብዚ ኣምጺኻ ቡቕሊ ትገብሮ። ትጸጽየላ። ተን እኽሊ እዚኣ ኢኻ ትገብረን። እዚኣ ጌርካ፣ እዋ። እዚኣ እንዳገበርካ፣ እዋ። ሕጂ እቲ ዝጠሓንካዮ እኽሊ ናበይ ይኸይድ ማለት እዩ? ናብዚ ይኸይድ ማለት እዩ። ኣብዚኣ ትቕበሎ ማለት እዩ። እዋ። ዋላ ሓሪጭ ትገብር ትኽእል። እዋ። ሕጂ ሽሮ እንድሕር ናይ ህውሃት ደሊኻ እንድሕር ቆሊኻ፣ በዚኣ ጥሒንካ ገጽኻ ተጉርር ተምስሕ። ሸዓን ሸዓው ከለኻ ማለት እዩ። ግብር ኣቢልካ እንዳጠሓንክ ከይከድካ ማለት እዩ። እዋ። ንግዚኡ። ንግዚኡ ከለኻስ እዋ። ሕጂ እኽሊ ብዚ ንገብር፣ ካብዚ እንዳሰሓብና ናብዚ ነእቱ። በቃ። እዋ። እንዳጠሓንና ኸዓ ኣብዚኣ ንቕበላ ማለት እዩ። ኣብዚኣ ትወርድ። ሕጂ እዚኣ ሲ? እዋ። እዚኣ። እዋ። እዚኣ እንዳገበርካ፣ እዚኣ። እታ መጥሓን እዚኣ። እዚኣ። እዚኣ ጌርካ፣ ኣብዚኣ ኸዓ ትወርደልካ። እዋ፣ በዚኣ ንጥሕን፣ ኣብዚኣ ኸዓ ንቕበላ ማለት እዩ። ትቕበላ። እዋ፣ ጽቡቕቲ። ሄሉ ትርኢ ኣለኺ ዲኺ? ርኢ ኣለኹ። እዋ፣ ጽቡቕ ክትዓዘቢ። ንዓኺ ኢለ እየ እዚኣ ፈቲነያ ነይረ እንደ ኤክስፖ። ኣብ ኤክስፖ ፈቲነያ ነይረ እዚኣ። ሓንቲ ዘላትና ኣብ ኤክስፖ ከድና ዝረኣና፣ ዋላ እዚ ህድሞ ሕጂ ከምቲ ዓንተ ፈቲነ፣ ከይደ ፈቲነ ነይረ። ህድሞ ሕጂ ኣነ ኣብ ኤክስፖ ገለ ይሪኦ ነይረ እንደ፣ ግን ከምዚ ጠቢቐ ገለስ ኣይረኣኽዎን ነይረ። ሕጂ ከምዚ ማሚና ትርእና ዘለኺ። ጽቡቕ፣ ጽቡቕ። ሕጂ ማሚና ኣብዚ እንታይ ይርኢ ኣለኹ መሲልኪ? ኣብዚኣ ሲ እዘን ደረቡ ሲ እዘን ዓንተ ሒዘየን እንደ ይህሉ። ሕጂ ካልኣይ ተወሲኹ ኣሎ እዚኣ። እንታይ ኮይኖም እዮም ጠረር ጠረር ድሽይቡ ዘለዉ እዚኦም? ሕጂ እሶም ኣብዚኣ ካብዚኣ በዚኣ ዘሊሎም ኣብዚኣ ሰፍሩ። ኣብዚኣ እዮም ዝሰፍሩ። ሰፈሮም እዚአን እየን። እዚአን ከዓኒ ገሪምኒ፣ ኣንተ እስከ ሓተክና እኳ። እዚአን ሲ ኣብዚኣ ሰለስተ በትሪ ኣለዋ ኮነ ኢልካ እንተ ገይረን እዚአን ምሽ? እወ፣ እወ። ሕጂ እንታይ እየን እዚአን? እዚአን ሕጂ ዝኾነ ነገር ክበልዓልካ ኣይክእልን። ኣብዚ ክትሕድረን ኣይትኽእልን ኢኻ፣ ኣብ መሬት ዝኾነ ነገር ከይመጸካ ድሙ ኹን ገለ ኹን። እሰን ግን ከባቢ ተሰሊለን ኣብኣ ይሓድራ፣ ካብኣ ወሪደን ከኣ ኣብ በረኻ እየን ውዒለን ከኣ ምሸት ኣብኣ ሰፍራ። ስለዚ እዚስ እቲ ሕዛእተን እዩ ዘሎ ማለት እዩ። እዚ ናተን ሕዛእቲ እዩ። ለሚዶንኦ ስለ ዝኾና ካብኣን ናብዚኣ እየን። ኣብ መሬት ክትብላ ኣይትኽእልን ኢኻ ደርሆ። ዝኾነ ነገር ስለ ዝረኽባ ድሙ ይመጻ፣ ገለ መጻሲ ኣብኣ እያ ትስቀል። ትሪኣ ኣለኺ ዲኺ? ኣነ ኸ እንታይ በለኹ እስኪ መሲልክ እንታይ ደኣ መጻወቲ ሰለለ ደኣ ኣድልዮን። ኣብ ላዕሊ። ኣብ ማለት እዚ ላዕሊ። መዘናግዒ ምሻለ ከምዚ ናይ ፔት ትገብሮ ገለ። ሰለል መበሊ። ካልእ ዘይበርሃልካ እንታይ ኣሎ? ከይወፀና ከለና ካልእ እንዳረኣኹ እንዲ ዝኸይድ ዘለኹ ምሻለ። እንዳስተማቐርኩ ኢለ ሓትት ዘለኹ። እስኪ ከምቲ ናይ ዓድና ክገብረልኪ እዛ ጓለይ። ኧረ እሺ ማማዬ። ባይ። እስኪ። እስኪ ሄሎ ክትፍተን ኢኺ ሎማዓንቲ። በቡን? ከመይ ኢኺ? እዎ፣ ማለት ከመይ ኢኺ ክንርእየኪ በቡን ኢና። ውሕልነት። እ? በቡን ውሕልነት? ብኹሉ ብኣንዳ ትፍተን ማሚና። በዓልቲ ማሲ መርዓት ትኸውን ብምንታይ ከም ትፍትና? ብደርሆ እያ ትፍተን መርዓት። ብደርሆ ደርሆ። ደርሆ ተፈቲና እያ። ደርሆ ተፈቲና እያ። ሓደ መዓልቲ ሓሊፈ እያ ብደርሆ ሲ። ቡናኻ፣ ቡና እንድሕር ጥዕምቲ ኮይና ብምንታይ ትፍለጥ? እንታይ ክትኮን ዘለዋ? ክትመርር ድዩ ዘለዋ? ኣይ፣ ቡና እሞ ደሓን እያ። ክትሓፍስ ዘለዋ፣ ክትቀጥን ኣለዋ? ቡንሲ ደሓን እያ፣ ብኹሉ ደሓን እያ። እዋ። ትክ ገይረልኩም። ከማን እንደ ጽቡቕቲ ናይ ዓዲ እናተማቐረት። ኣብ ሃገረሰብ መጺኹም። ሌላ እኮ እዩ። ዘሎ። ንሕና ኣብ ሓንቲ መኣዲ ኢና ንበልዕ፣ ኣብ ከምዚኣ ቀሪብና። ዋላ ሓሙሽተ ንኹን ዋላ 10 ንኹን። ሕጂ ኣብ ከተማ ንስኻትኩም ከመይ ትነብሩ? ከመይ ጌርኩም ትበልዑ? ከመይ ጌርኩም? ዝሰለጠት ከባዳ። ዋይ፣ ናትና ደኣ ማሚና ሓቂ ግን ደሓን ናትና ከዓ ክስታይ እዩ። ከም ዝበልክዮ ተትኾነላ ደስ ምበለና። ግን ስቕ ኢልካ ዋላ ከምዛ ዘለና ሕጂ ኣነን ሄሉን ዘለና ሲ፣ ኣነ ብዚኣ ኮይነ ናተይ ብያቲ ሒዘ በልዕ፣ ሄሉ ካልኣ እታ ብያቲ ሒዛ እያ ትበልዕ። ሕጂ ቁሩብ ኣብኣ ሲ እወ፣ እቲ ግዜ እውን ናይቲ ናይ ሓደ ስድራ ቤት እውን በበይኑ ሰዓታት እውን ስለ ዝኾነ፣ እወ፣ ምስ ገሊኡ ስራሕ ሰብ ከዓ መፅእ ኢሉ ከዓ በብስታ ዝጠዓመቶ ብልዕ ብልዕ ኣቢሉ እውን ዝኸይድ ስድራ ቤት እውን ኣሎ። እታ ፍቕሪ ግን ኣብ መኣዲ እያ ዘላ። ኣብ መኣዲ እያ ዘላ። እዋይ፣ ንሕና ከምኡ ንገብር ኢና። እቲ ሓደ ካብ ቤት ትምህርቲ መፅዩ፣ እዋ። እቲ ቤት ትምህርቲ ዝኸይድ ነቲ ዝመፅእ ይፅበዮ እዩ። ተፀባቢኻ ኣብ ሓንቲ መኣዲ እያ ምብላዕ። ዋላ ግዜኻ በበይኑ ኾንሲ ክትፀባበስ ኣለካ። እወ፣ ከምኡ ክኸውን ኢልኩም ሕጂ ሲ እቲ ናይ ቀደም ምእንቲ ክምለሰልና እዞም ደቀይ፣ እዋ። ከምኡ ክትገብሩ ፈትኑ። እቲ ፍቕሪ ከዓ ኣብ መኣዲ እዩ ዘሎ። እወ፣ ብሓንሳእ እንድሕር ጸሎትካ ጌርካ ብሓንሳእ በሊዕኻን ነንበይንኻ ቆንጭልካ በሊዕኻን ነንበይኑ እዩ። እቲ መንፈስና ናህና ናይ ኣቦና እዚኣ እያ። በዚኣ ከምኡ ክትገብሩ ፈትኑ። ኣብ መኣዲ ተኾይኑ እኮ ኣይትረሓሓቕን ኢኻ ከማን። ኣይትረሓሓቕን ምክንያቱ ኢኻ። ከምዚ ምሽ ዝኾነ ዋላ ሕጂ ነገር ንኣብነት ኩሉ ኣብ ነገር ስድራ ቤት ምኩርራይ ክህሉ ይኽእል እዩ። ኣብ መንጎ ውሉድን ወላድን ዋላ ኣብ መንጎ ኣሕዋት ገለ ክህሉ ይኽእል እዩ። ኣብታ መኣዲ እንድሕር ብሓንሳብ ኮፍ ኢልካ ግን ኩሉ እቲ ክበሃል ዝግብኦ ኣብኡ ክትበሃል ትኽእል ኢኻ። ክትመዓዓድ ትኽእል፣ ክትመሃኸር ትኽእል። ብሓንሳእ እንድሕር ኣሊኻ ሲ ኩሉ ነገር ኢኻ ትበሃሃል። እወ። እታ መኣድስ ኣዝያ ፍቕሪ እውን ፍቕሪ እያ ትዕድም። ዕላል ኢህን ሚሂን ናይ ስድራ ቤት ኩሉ ነገር። ኩሉ ነገር። እወ፣ ሎሚ በየን ውዒልካ? በየን ከይድኪ? ስኸ ከምዚ ጌርኪ ዶ? ኣበይ ደኣ ኔርካ ዓንተወይ? ከምዚ ኢልካ ትረዳድኣሉ እዩ ኩሉ። እወ። እወ። ሕጂ እታ ኣደ እንታይ እያ ትገብር ኣብ መኣዲ እዚ? መኣዲ ምስ ተቐረበ ሕጂ እንታይ ድዩ? ምሕታት ምሕታት ጥዑይ ጌርና ሓቲትና እንታይ ክንገብር? እታ ኣደ እንታይ እያ ትገብር? እታ ጓል ፋኑስ ትሕዝ፣ ከምኡታት ከ ኣሎ ምሽ? እወ፣ እቲ ናይ ቀደም ዝነበረ ባህሊ። እቲ ናይ ቀደም። ከመይ እዩ? ኣብዚኣ መኣዲ ምስ ተቐረብካ፣ ኣቦ ይባርኽ፣ ምስ ተባረኸ፣ እዛ ቀንዴል ኣብዚኣ ትሰቕላ እቲኣ። እታ ዝነኣሰት እታ ዝነኣሰት፣ እታ ቀንዴል ኣብዚኣ ትገብረላ፣ ከምዚኣ ጌራ ትሕዛ። እዚኣ ጌራ ኣብ ርእሳ ጌራ ቀንዴል ብሓንሳእ ኩልኻ ትበልዕ። ከምዚኣ ኢላ፣ ከምዚኣ ኢላ ትበልዕ ማለት እዩ። ኣደኻ ጸቢሓ ትቐርብ። ጭልፋ እውን ኣይነበረን መስለኒ። ብምንታይ ከም ትጸብሖ ነይርካ? እዚ ጣይታ ከምዚ ጌርካ ዝሕጥ እዚኣ ኣብ ቅጫ ተኾይኑ ክፍትፈት እንድዩ። ዋላ ሓንቲ ጸገም የብሉን። እታ ጻሕሊ ኢኻ ኮፍ ተብላ ኣብዚኣ። እዚኣ እታ ጻሕሊ እዚኣ ኮፍ ተብላ። እዚኣ እንታይ ትበሃል ኣብኡ ከለኺ? እዚኣ ቅርጫት። እዚኣ ቅርጫት። ቅርጫት። ቅርጫት መብልዒ። ቅርጫት መብልዒ። ቅርጫት መብልዒ። ኦኬ፣ መብልዒ። እወ። እዚኣ በዚኣ መቐረቢትካ ከም ጣውላኻ እያ ማለት እዚኣ ሕጂ። ልክዕ ከም ጣውላኻ እያ እዚኣ። እወ፣ ጽቡቕ። ሕጂ ጣውላ መጺኡ እምበር ከምዚ ሰለስተ ኣርባዕተ ሰፊኻ እዚኤን እየን መብሊዕኻ ዋላ እንዳ መርዓ ዋላ እንዳ ውራይ ብኸምዚ እዩ ዝቐረብ ነይሩ። ሕጂ ግን ጣውላ መጺኡ፣ ሓጺን መጺኡ፣ ኩሉ ጠፊኡ። ሓቂ። ስለዚ ሲ ኣብኣ እታ መኣድስ ሽዑ ኣቦኻ ይባርኸልካ። በቃ ብሓንሳብ ትበልዕ። ብሓንሳብ ካ ትትስእ። ብሓንሳብ ከዓ ጸሎት ምስ ተገብረ ምስ በላዕኻ ከዓ ጸሎት ጌርካ ትትስእ። ኣባያ ዘላ እታ ፍቕሪ። እታ ጣይታ ግን እታ ቅጫ ትፍትፈት፣ እታ ጣይታ ከዓ ከምዚኣ ጌርካ ክልተ ጻሕሊ ግሕጥ ኣቢልካ ከምዚኣ ጌርካ ኣቐምጥ ኣቐምጥ፣ ሰለስተ ኣርባዕተ ከምዚ ጌርካ ተዝረላ ነታ ብጣዕሚ መኣዲ ጽቡቅ ነይሩ። ማለት እዩ። ግን ሄለን ሪኢኻ ሕጂ በዚ ብጉልጉል ኣቢላ ኣዚርካ ኣዚርካ ተናተና ኣዚርካያ ከይትፍለጥ። ኣነ ከዓ ዝበላዕኩ መስል ራእዮ ሓንቲ መን ይሕዞ ውዒሉ ብትሕቲኡ? ኣይበላዕኩም። ኣይበላዕኩም ኣታ። ብመገዲ መጺኹም ኣይበላዕኩምኒ። በሊዕና ማማየ። እዚ ህድሞ ማሚና እዚ ህድሞ ሕጂ እንታይ ኣሎ ኣብ ገለገለ ቦታ ሲ ኣብ ሕጂ ንኣብነት ከባቢ ዓሰብ ተኮይኑ ሄሉ ርኢኸ ኣለኸ ብመንደቕ ኣይሰርሑን እዮም ገዛውቲ፣ ዝበዝሐ ዕንጨይቲ እዩ። ምክንያቱ እቲ ምስቲ ሃሩር ምስቲ ኩነታት ሲ መንደቕ ሲ ደንጊዩ ይውዒ ደንጊዩ ዝሕል ስለ ዝኾነ ኣይምችኦምን እዩ። ሕጂ እዚ ህድሞ ኾኒ ኩነታት ኣየር ገለሲ ከመይ እዩ? እቲ ዕንጨይቲ ምዃኑ እቲ መንደቕ ምዃኑ ገለሲ እንታይ ኣለዎ? ረብሓታት ኣለዎ ዶ? ከመይ እዩ? እዚ ደኣ እሞ ዝኾነ ነገር ክትገብረሉ እኮ ኩሉ ዝሕል እዩ። ሃሩር የብሉን፣ ዝኾነ ነገር የብሉን። ንፋስ ክመፀኒ ወይ ብዝኸውን እየ ኢልካ ኣይትጭነቐሉን ኢኻ። ምስቲ ኩነታት ኣየር እዩ ዝኸይድ። መረባዕ እንተኾይኑ ሲ ንፋስ ክወስደልካ ክእል እዩ ወይ ገለ ክገብረልካ ክእል እዩ ወይ ዕንጨይቲ እንተኾይኑ ከውድቐልካ ክእል እዩ፣ ከምዚ ናይ ጋሽ ባርካ ዓጌፋ እንተኾይኑ። እዚኣ ግን ዋላ ሓንቲ ኣይትኸውን እያ። መረባዕን ህድሞን እንታይ ፍልልይ ኣለዎ? ፍልልይ ዶ? እንታይ እዩ ፍልልዩ? ፍልልይ ደኣ እዚ ተደብዲቡ እዩ ብሓመድ። እዋ። ዝኾነ ነገር ኣይሰምዓሉን ኢኻ እኳ እዚ። ኣብ ላዕሊ ምሽ? እዚ እዋ። ዕንጨይቲ ጌርና ብልዕሊኡ እንታይ ኣሎ? ብልዕሊኡ ሻምቆታት ዶ ኣለኹ መስለኒ ብላዕሊ? ሻምብቆ። እዋ። ብልዕሊ ሻምብቆ መሸማዕ። እዋ። ብልዕሊኡ ሓመድ እዩ ዝግበር። እዋ። እዋ። ስለዚ ዳርጋ መሬት እዩ ዘሎ ብላዕሊ ማለት እዩ። በቃ፣ እዋ፣ መሬት እዩ። ሕጂ እዚ ዝኾነ ነገር ኣይትሰምዓሉን ኢኻ? ኣይትሰምዓሉን ኢኻ፣ ዋላ ሓንቲ። ዋላ ማይ ክሃርም ከሎ ኣይትሰምዖን ኢኻ። ልክዕ ከምዚ ዝተደብደበ ደብዳብ ሲሚንቶ እዋ፣ እዋ። ከምኡ እዩ። እዋ። እቲ መረባዕ እንዶልና ከመይ? እዚ መረባዕ ግን ኣጋጣሚ እንድሕር ንፋስ ብርቱዕ መፂኡ ወይ ማይ እንተመፂኡ ዝኾነ ነገር ከጋጥመካ ክእል እዩ። ኣብቲ ናሕሱ ማለት እዩ፣ ብላዕሊ ዋላ? ኣብ ብላዕሊ። እዋ። ዋላ ዝኾነ ነገር ከኣሲ ቀሲንካ ክትድቅስ ወይ ክትብል፣ ሕጂ ለይቲ እንድሕር ሃሪሙ ማይሲ እዋ። ክትቀስን ኣይትኽእልን ኢኻ። ዝኾነ ሓደጋ ስጋጥሞ ይኽእል እዩ ማለት እዩ። ዝኾነ ነገር፣ እዋ። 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 ስለዚ እዚ ንቁሪ ይኹን ንሃሩር ይኹን ኩሉ ግዜ ዝሑል እዩ። እዚ ንኹሉ እዚ ገዛ ከማን ሕጂ ዝሑል ኣሎ። ዝሑል ኣብ ደገ ዓንቶ ኮይንና ዝነበረ። ኣብ ደገ ሕጂ ፀሓይ እዩ። ፀሓይ እዩ ዘሎ። ፀሓይ እዩ፣ ጾም 40 እንድያ ኮይና። ግን ፅቡቕ እዩ። እዋ። እዋ። ናይ ብሓቂ። ኣብዚ ግን ዛሕሊ እዩ። ጥዑም ምስቲ ኩነታት ኣየር እዩ ዝኸይድ። ኣንቶ ይኮም ነርና መኪና ምስ ፀሓይ ጾም 40 ኣንቶ ኢና መፅና መኪና ፀሓይ ጾም 40 ፀሓይ እዩ ውዒሉ። ዋላ ሕጂ ቁሩብ ደበና ነይሩ፣ ኪፍ ኪፍታ ከዓ ነይሩ። ሕጂ ግን ናይ ስኻ ፀሓይ ወፂኣ ኣላ። ዳበለት ትኸይድ ኣላ። እዚ ገዛ ግን ዝሑል እዩ ዘሎ። ኣብዚኣ ጥዕምቲ ምቾት እያ ዘላ። እዛ ቡን ክዳ ሄለን እንታይ ደኣ ዶንጌራ? ሕጂ እንዴ ሰኽቲተያ? ክንድኡ ግዜ ትወስድ? ታህዋኽ በሃል እዚ። ክንድኡ ግዜ ትወስድ? ታህዋኽ። ትምዘን እኮ ኢኻ ዘላ። መፋታሕካኒ ነርካ እስኻ። ግድ። ኣይዋ ሚላ ዶንጌራ ሓቂ? ኣይ ደሓን ኣይደንጎየትን። ሕጂ ኣነ እንዲኻ ሓግዝ ዘየበልኩዋ ኮይነ። ና፣ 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 ማመይ። ኣነ ኸ ኣይሓገዝኩዋ። ሓደ ካብቲ መምዘኒታት እዚ እንዲ ምሽ? ኣይ፣ ኣብ ፅቡቕ እያ ደላ ደሓን። ፅቡቕ ከመይ ኣላ ኣላ? እቲ ክዳን ከዓ ገፍለው ኢልክለኺ። ከምኡ እዩ እዚ። ኣያ፣ ቁሩብሲ፣ ምሽ ሓቀይ? ራያ፣ ማሚና ከመይ ኣላ? ራያ። እዚ ናይ ቀደም ስታይል እዩ፣ እዚ ስታይል እዩ። ንሕና ንብለና እሞ እንታይ ገብርና መፂና ዘለና እዚ? በቃ፣ ኩላታ ናይ ቀደም። ናይ ቀደም ኣጥፊእና፣ እዛ ናይ ሕጂ ክንገብራ እንድዮም ደልዮም ዘለዉ እዛ ጓለይ። እዋ። ከማና ምሰላ ዘን ደቂ እዋ፣ ኣኻኺብካ። ኣክብያ ሕጂ። እንታይ ትጽበይ ኣለኺ? ከይትፍትሒ ኢኺ። ከይትፍትሒ ኢኺ። ንስኻ ርእየካ ኣለኹ፣ ንስኻ። ሕጂ ማሚና፣ ንሰይቲ ወድኻሲ ኣብቲ መጀመርያ ምስ ረኣኻ ብምንታይ ትመዝና? ጽቡቕ ኣለኹ ዶ? ከምዚታት ገለሲ ኣገዳሲ እንዲ ምሽ? እንታይ እዩ? ከመይ እዩ? ብደርሆ ኢልክኒ ነርካ ዓንተ ይመስለኒ። እወ፣ ማለትሲ ብደርሆ እያ ትፍትነካ ሓማትካ። እወ፣ ሕጂ ስራሕ እያ በል እዛ ደርሆ ትብለካ። ሕጂ እንድሕር ዘይትኽእላ ኮይንካስ ኣይትኽእላን ኢኻ። እወ። ኣብ ገዛኻሲ ዝኾነ ነገር ፈቲንካያ ክትመጽእ ኣለካ እምበር፣ እንድሕር ዘይፈቲንካያ ክትጽይቓ ኢኻ። ተጸቒጥካ፣ ዋይ፣ ደርሆ እኳ ሓሪዳ ዘይትኽእል ዳ ሰበይትኻ፣ ነዚ ኣምጺኻ ትብሎ። ሕጂ ኣብቲ ስታይ ምፍሕፋሕ መጽእ ማለት እዩ። ኣብ ቡና ገለ ከ ደሓን ድዩ? ኣደይ ከምዚ ድያ? ኣይ፣ ብቡን ስራሕ ኣይ። ቡን ከዓ ጽቡቕ ነገሩ ዳርጋ መብዛሕትኤን ደቂ ኣንስትዮ ይኽእሉ ስለ ዝኾነ። እታ ደርሆ እያ በቃ። መምዘኒት ኣይኮነትን። እታ መምዘኒ ደርሆ እያ። ሕጂ ጽቡቕ፣ ብጣዕሚ ጽቡቕ። ሕጂ ማሚና ከም ዝበልኩኹሲ፣ ከምዚ ምሽ ንሰይቲ ወድኻ መጀመርያ ሲ በቲ ዝበልናዮ ብደርሆ ድዩ ብኻልእ ካልእ ትፍትና። ምሽ እንድሕር ፈሊጣቶ ሽዑ፣ ዘይፈሊጣቶ ኸዓ ከምቲ ዝበልክያ። ሕጂ ኮን ዶ ኾን ማለት ኣጋጣሚ ሲ እንድሕር ደይክኢላቶ ኸኒ ሓንቲ ንፍዕቲ ሓማት ወይ ኣደስ እንታይ ክትገብር ዘለዋ? ንፍዕቲ ሓማት ደኣ ሕጂ ብናተይ ክገልጸልኩም፣ ሓማተይሲ ናይ ብሓቂ ሓላል እያ፣ ብርኽቲ እያ። ኣርኪብክላ ኢኺ? ኣርኪበላ። ኩሎም ደቂ ኣዕብያትለይ። ኣሰይ፣ ጽቡቕ። ሓደ እያ እታ ገዛና ሕጂ ተዓጽዩ ደየለዉ መይቶም ኮይኖም እዮም እምበር፣ ኣብኡ ከማን ምገበርናዮ፣ ኣብኡ ከማን ምሓሸኒ። ተዓጽዩ ስለ ዝኾነ ስለ ደየለዉ ግን ዋላ ሓንቲ ክገብሮ ኣይከኣልኩን። ሕጂ ተብል በቃ ዝኾነ ነገር እስካዕ ኣርባዕተ ቆልዓ ድወልድ ምስኦም እየ ነይረ። ብሓንሳእ፣ ብሓንሳእ ንበልዕ፣ ብሓንሳእ ንሰቲ በቃ። ባዕለን እንዳሓገዛኽን? ባዕላ እንዳሓገዘትኒ። ዳርጋ ኣይሓዝክዎምኒ ንጆን በቃ፣ ንጆን ደኾን ሓዚለዮ ሓያል ኮይኑ እምበር፣ ዳርጋ ኣይሓዘልኩን ኣይዕበኹን ደቀይ። እሳ ባዕላ እያ ሓማተይ፣ ንፍዕቲ እያ፣ መኽበሪት ሰብ እያ። በቃ ባዕላ ትገብረለይ። ዕድል እዩ፣ ጽቡቕ ዕድል እዩ። ብሓቂ። ከምቲ ብሓንሳእ ንበልዕ፣ ብሓንሳእ ንሰቲ፣ ብሓንሳእ ንገይሽ። እዋ። ሰይቲ ሓሙተይ እንዲኺ፣ ሓደ እዩ ሓሞይ። እስኺ ሰይቲ ሓሙተይ እንዲኺ፣ እንዲ ሰይቲ ሓሙተይ ኢኺ። ሕጂ እቶም ኣሕምተይ ኩሎም ገድሊ ስለ ዝወጹ፣ ብንእሽቱ እዩ እሱ ተመሪዑ፣ እዚ በዓል ቤተይ ማለት እዩ። ሕጂ በቃ፣ እስኺ ሰይቲ ወደይ ደይኮንኪ፣ ሰይቲ ሓሙተይ ኢኺ እንዳበለት ብኸምዚ ንኸይድ ነርና። እዚኣን እዚኣን ከይተባሃልና ኸዓ ተፋላሊና ማለት እዩ። ጽቡቕ፣ ጽቡቕ። ጽቡቕ። እስከ ማሚና፣ እቲኣ ሓማት ኩሉ ግዜ ምርርቲ እንድያ። እታ ሰይቲ ወዲ ኸ ከመይ እያ ክትከውን ዘለዋ? ምኽንያቱ ሲ፣ ሓማት ኩሉ ግዜ ኣደ ማለት እንድዩ፣ ወላዲት ማለት እንድዩ፣ ናብ ካልኣይቲ ወላዲትካ ኢኻ ትኸይድ ዘለኻ። ስለዚስ እታ ሰይቲ ወዲ ተባሂላ ትመጽእ ዘላ ኸ፣ ንዓኣ ክትሰማማዓስ እንታይ እያ ክትገብር ዘለዋ? እሳ ወላዲት ስለ ዝኾነት እያ፣ ኣደ ዓባይ እውን ስለ ዝኾነት፣ ናይ ውሉዳ ፍቕሪ እውን ውሰዳ ስለ ዘሎ፣ እሳ እያ ክትመሳሰላ ዘለዋ፣ እሳ እያ ኢዳን እግራን መሲላ ክትከድ ዘለዋ። ከምኡ እንድዩ፣ ኣብ ኣተዓባብያ እዩ። እወ። ኣብቲ ገዛኺ እንድሕር ብጽቡቕ ተኾስኪስኪ ዓቢኺ፣ ኣብ እንዳ ሰብ ከይድኪ ግድን ኢኺ ክትሰማምዒ። እወ። እወ። ሕጂ ከምኡ ስለ ዝኾነ፣ ከምዚ ሕጂ ዘለዎ ደይሰምዓ ንወላዲኤን ኣለዋ፣ ገለ ኣለዋ። ንሕና ግን ኣብቲ ሕብረተሰብ ኣብ ክስታይ ስለ ዝዓበና፣ ኣብዚ ምስ መጻና ኸኣ ከም ኣዴታትና ኮይነን ጸኒሐናና እተን ሓማውትና። እወ፣ ብጽቡቕ ከኣ ንኸይድ ነርና። እወ። እወ። ሕጂ ዋላ እዚኤን ደቀይ ተመሪዐን ዘለዋ ሓማውትን ልክዕ ከም ኣዴታተን ከምታ ናተይ ፈጢርለን ማለት እዩ። እሰይ፣ ጽቡቕ። ናይ ብሓቂ። ናይ መን ደኣ ክወስዳ? ናይ ብሓቂ። ኣመጻጽኣኻ እዩ፣ እወ፣ ከም ምሻሎ። ብትኽክል። ሕጂ ኣብቲ ኣተዓባብያ እዩ። እወ። ካብ መሰረት እዩ። ብመሰረት እንድሕር እስኺ ጽቡቕ ዓቢኺ፣ እቲ ኩሉ ነገር ርዳእኪ ስለ ዝኾነ፣ ብጽቡቕ ኢኺ እንዳኸብከብክዮ ትኸዲ። እወ። እንድሕር ፈለል ፈለል ድብል ኮይኑ ሰብ ግን፣ ከምታ ድመጻኽያ ፈለል፣ ብኸምኣ ኢኺ ትኣትዊ ኣብታ ገዛ። ሕጂ እንድሕር፣ ዋ፣ በሊ ቡን ግበርልና፣ ዋ፣ ኣይገብርን እየ። ባዕልኺ ትገብርዮ ተደሊኺ እንተ ኢላትክስ እንታይ ትገብርያ? እወ፣ ከይፈተኻ። ሓንቲ ክትገብርያ ኣይትኽእልን ኢኺ። እወ፣ ከይፈተኻ። እዚ ኢታት ኣሎ። እወ። እወ፣ እወ። ሕጂ ንሕና ሓማውትና ድበላና፣ እዚኣ ግበሪ ሎሚ፣ ሕራይ። ሎሚ ሕንኩራ ሓንኪርኪ ጽባሕ ክትጸምቂ ከም ትገብሪ ግበሪ፣ ዓጺድ ኣለና፣ ወፈር ኣለና እንተ ኢላትኪ፣ ሕራይ። ግድን ሕራይ ኢልኪ ክትገብሪ። ሕራይ እንዳበልና፣ ንሳተን ከኣ ከማና ኮይነን ደቅና እንዳሓዘላ። ኣብ 2 ዓመት፣ ኣብ 2 ዓመት እየ ወሊደዮም ኣነ። እወ። ግን ኣየዕበኽዎምን፣ ባዕላት በቃ። በዚኣ ቡን እንዳሰተና፣ ህፃን ከሎ ርኢኽዮ ትኾኒ፣ እዚ ብኣምሂድ በፀኪ ቆልዓ። እወ። ክንድኡ ከሎ፣ ውይ፣ ኣደኺ ይሕነቕ ባ፣ ደሓን ኣይሕነቕ፣ ስቕ ጥራይ፣ ፈውሲ ናይ ላዕሊ ክኾኑ እዩ እንዳበለት፣ እንዳበለት፣ ባዕላ እንዳተኸናኸነት። እንዳተኸናኸነት፣ እወ። ተዕብየልካ ብርኽቲ ሓማ። ነቲ ትህበን ነበርክን ክብርስ ዕፅፊ ገይረን እውን ንሰን ይመልስኦ ነይረን እየን ማለት እዩ። ንስኻ ኸኣ፣ እሳ እንድሕር ጽቡቕ እስኺ ተበጊሽኪ፣ እሳ ኸኣ ጽቡቕ ገይራ እያ ክትሕዘኪ። ክትሕዘካ፣ ናይ ግድን። እወ። ስለዚ እዚ እታ መርዓት ክትምእዘዝ ኣለዋ። ክትምእዘዝ ኣለዋ። እታ ሓማት ድማ ክተኽብር ኣለዋ ማለት እዩ። እወ። ከምኡ እዮም። እቲኣ ትእዘዛት እያ ተኽብር። ሕጂ ክልቲአን ተተኣዚዝካ ኸኣ ሰብ ከኣ እኮ ተኽቢርካስ ናይ ግድን እንታይ ኢኻ እሞ ደኣ እሞ ናይ ግድን እያ እታ ሓማት ከኣ ጥዕምቲ ክትከውን ግድን እዩ። እንድሕር እስኻ በቲ ገዛኻ ተማእዚዝካ መጺኻ፣ እንድሕር ኣብኡ መጺኻሲ፣ እወ። ከምታ ናይ ገዛኻ ኢኻ ትኸውን። እንድሕር ባዕልኺ ትፈልጢ ወይ ባዕልኻ ትፈልጥ ትብል ኮይና፣ እወ። ኣይከብድን። ንሓሞይ ማራ ኢና ንፈርሖ። እወ። ክመጽእ ከሎ፣ እውይ፣ ኣቦይ ይመጽእ ኣሎ ንብሎ፣ ማይ ነቐርበሉ፣ ከምዚ ንግበረሉ፣ ኩሉ ቀሪብናዮ፣ ኣዳሊናዮ ንጸንሕ፣ ከምዚ ብዝዳሊናዮ ዘለና። ሽዑ ኮፍ ምስ በለ፣ ማይ ሕጽብ ኣቢልና፣ መኣድን ገለን ቅርብ ቅርብ። ኦይ፣ ሎምሲ ደንጉየ ዶ ኣትየ? እብለና፣ ኣይ፣ ኣይደንጎኻን። በላ ቡን ግበራልና፣ ሽዑ ብታ ቡን ካብ ሓንሳእ ኮይንካ ትሰትያ። ዳሕራይ ሽዑ መጻንሒ ንእሽቶ ይበልዕ ምሽ፣ ኣልዕላ፣ ኣልዕሎ ጸጊበ እብለና። ምሸት ሽዑኡ ኩላህና እታ ናይ ሓባር መኣዲ። እወ። ሸሞንተ እዮም ጓሎም ወዶም። ተጸባቢኻ ገለመለ ኩሉ እዩ። እወ። ኩሉ ኣቱ ወፊሩ ዘሎ ሕጂ ይኹን እቶም ሰለስተ ኣሎ፣ ኣሎ። ገድሊ ከይዶም ነይሮም። እወ። እቶም ዘለዉ ኩላህና ብሓንሳእ ኮይንና ኣብታ መኣዲ ንበልዕ። እወ። ደቂሾም ተጸኒሖሞ ኣተሲኡ እዩ ደብልዖም። እወ። እወ። ክብረት። እወ። ደንበር በሊዖም እዮም። ዝበልዑ ይመስለኒ። ኣምጽኦም ኣብዛ መኣዲ። ይትስኡ ሽዑ እቶም ንኣሽቱ። ክሪኦም ኣለኒ እንዳበሉ እወ። ማለት እዩ። ናይ ብሓቂ። ናይ ብሓቂ ብማት እቲ ማዕዳ እቲ ትብና ዘለኺ ምኽሪ ማሚና ንኹላትና ጽቡቕ ምኽሪ እንድዩ። ብሓቂ። ኣብዚ ሕጂ እዋን እንታይ ኣሎ ሕጂ ንሕና ነስተብህለሉ ወይ ንሪኦ ማለት እዩ። ዝኾነት መርዓት ትምርዖ ኣቢላስ ቀልጢፋ ካብ ቤታ ክትፈልያ ትደሊ። ከምዚ በይነ ይግበረኒ ወይ በይነ ክኸውን ደሊ እየን ድብላ። ሕጂ ፍልልይ ኣለዎ ካብ ትብልና ጽናሕኪ ከኣኒ። ካብቲ ሓማትካ ድዩ ዋላ ካብቶም ስድራ ቤት እንዳ ሰብኣያሲ ትመሃሮስ ብዙሕ ነገር ኣሎ ማለት እዩ። እንታይ እንታይ ትብልዮ ሕጂ እዚ ዳማስ? ፍልልይ እንታይ እንታይ ትብልዮ? ፍልልይ ደኣ እሞ ብዙሕ ኣለዎ። ኣትያ ኣውፃኒ ክትብለካ ሰንበት ተመሪዓ ስኹኒ እንድሕር ሓዳሪ ትብል ኮይናሲ ፅቡቅ ኣይኮነን። ንሕና ከምቲ ናይ ቀደም ክኸውን እንዲኻ ትደልዮ? ዋ፣ ደይኮና ከምኡ ኸ ኣለዋ። እወ፣ ነተን ደይኮና እሞ እንታይ ኢኻ ክትብለን ዋላ ሓንቲ? እቲ ዝበላኻ ኢኻ ክሰምዐን፣ እቲ ዝበልኦም ሰሚዖም ከዓ ይትግብርዎ ኣለዉ። እምበር ኣነ ሕጂ ኣለዋኒ ንስ ደቀይ ብሩኻት እየን። ረብሕኡ ሕጂ እንታይ ትብልዮ ማሚ ናሱ? እቲ ምስ ጸጋ ናይ ስድራ ብሓቂ ዝትኮን? ጸጋ እዩ። ናይ ብሓቂ ሕጂ እንታይ ንሳያን ኣለዎ? እውን እኮ እታ ጓል ኣንስተይቲ እያ እውን እኮ ትሕገዝ። እወ። እታ እወ። ኣትያ ጸጋ ዘላ እዩ። መርዓት ስሳ እያ ትሕገዝ። እወ፣ ንዓ ጸጋ እዩ እዩ። እቲ ጽቡቅ ናይ ነገር። ብሓቂ። እወ። ሓቂ ዘረባ። ጸጋ እዩ። ንዓኻሲ ጸጋ እዩ። እንድሕር ብሓንሳእ ኮይንካሲ ብሓንሳእ ኣለኻ ኩሉ ግዜ። እንድሕር ተፈላለኻ ግን ኩሉ ግዜ ተፈላለኻ ኣለኻ ማለት እዩ። እወ። ጽቡቅ ኣይኮነን። እዚ ናይ ሕጂን ናይ ቀደም ንኽትረኣዮ ከለኻ እሞ ሰማይ ንምድርን እንድዩ። ኦ፣ ብሓንሳብ ከም ዝበልና ሕጂ እወ። ኣብ ሓደ መኣዲ ብሓንሳብ ክትቀረብ ከለኻ ሕጂ እንታይ እዩ ዝበሃል? እዚ ጸብጸብ ፎሌን ትገብር ኣለኻ ፎሌን። ማለት እዩ። ናይ ጸባ። በዚ ናትና ከምኡ እዩ ዝበሃል። ሕጂ ከምኡ ክትገብርዎ እቲ ህላውነትካ ከምዚ ተረጋግጽ። ኣምላክ ክሕግዘኩም ከምዚ ትገብርዎ ዘለኹም እቲ ናይ ቀደም ክምለስ ተስፋ ንገብር። ኣሜን። ናይ ብሓቂ እዚ ንገብሮ ዘለና እኮ ብኸምኡ ኢና መጺና። ሕጂ እቲ ዕላማና እወ፣ ናይ ማሚና ብሓቂ። እሱ እዩ ማለት ሲ እወ። ከም ዝበልናዮ ብማዕዶ ንፈልጦ ኢና። ሕጂ ህድሞና ዋላ እዚ ህድሞ ሲ ዋላ ይንእተዎ ደኣ እምበር ኣብ ከም ዝበልናዮ ኣብ ፌስቲቫላት ናይ ኤርትራ እወ። ብምስሊ ዋላ ዓዲ እውን ጊሽ ኢልካ ናይ ቁሩብ መዓልታት ብፅሕ ኢልካ ትሪኦ። ትሪኦ ኢኻ። ግን እወ። ከምዚ ኢልካ ጠሊቕካ ክትሓተሉ፣ ክትዕለሉ፣ እንታይ እዩ እዚ፣ እንታይ እዩ እዚ ኢልካ ክትሓተሉ ብኸምኡ ኢና። ሕጂ ከምዚ ከማና እውን ክህሉ ይኽእል እዩ። ናይ ብሓቂ። እወ። ሜቢ ኣምላኽ ሓግዝኩም ጥራይ። ኣሜን። ኣሜን፣ ኣምላኽ ኣሜን። ምሳኹም ይኹን። ኣምላኽ ሓግዝኩም። ኣነ ኣሚና ካብ መረቓና። እወ፣ ናይ ብሓቂ። እቲ ናይ ቀደም ስታይና ክምለሰልናስ እወ። ንደሊ ኢና። እወ። ከም ዝበልኪ ዓንቱ ሕጂ እንታይ ትብል ነርኪ ማሚና? እታ ጓልሲ ከምቲ ኣመጻጽኣ ንስድራ ቤት እያ ትመስል ኢልክና ሓቂ። እወ። ሕጂ ናትካ ሕሉፍካ ናትካ መሰረት ዘይትፈልጦ ትኾንካ ከዓኒ መንነትካ ኣይትፈልጦን ኢኻ ማለት እዩ። ሕጂ እዚ ከምኡ እዩ። እቲ ባህሊ ናይ ኣቦታትካ ናይ ኣዴታትካ ኩሉ ዝነበረ ናይ ቀዳሞት ስድራኻ እንድሕር ፈሊጥካዮ እወ። ካብኡ ትወስዶ ብዙሕ ነገር ኣሎ። እዚ ሕጂ ዝበልና ሕጂ ንኣብነት እዛ መኣዲ ጥራይ ከማን። እዛ መኣዲ ጥራይ እዛ መኣዲ ጥራይ ንባዕላ ከማን ሲ ጽብቕቲ እያ። እወ፣ ብዙሕ፣ ኩልኻ እንታይ ኮይንካ እንታይ ኣቢልካ ኩሉ እወ። የብለካ። ዋይ ሄሉ ሓፍተ። እዚ ኩሉ ተሰኻኺምካ መጺኺ ወይ ካልእ። እዚ የነ ኮይኑ ማሚና። ካልእ። ኣታ እዚ ከልቢ ደኣ ከይነኽሰኒ ደኣ ማይ ናባይ ናባይ ኣብላ። ዋላ ሓንቲ እዚ ክሳይ እንዲ። ነክዚ ማማይ? ሓላዊና እዩ። ኣነ ርኢ ኣለኹ በዚ ከባቢ ዝንብሎ እንዲ። ኣይነኽሰክን ይሕልወኪ ኣሎ። ክብሪ ጥዕማዓት እዩ ከዓ ዝመስል። ኣታ እዚኣ ድያ ተሓውነትና? ናይ ሕጂ ከይድ። ክስታይ እኮ ኣለሊ እዩ ዋና ፈልጥ እንዲ። ሕጂ ንሕና ኦልሬዲ እታ ኮይና ደቂ ገዛ ዋና ኮይና ገዛ ኢና። ኮይና ኢና። ማማ ደሓኒ፣ ውይ፣ ኣነ ከምዚኦም ከልባ ኣይፈትኒ። ኣንበሳ። ንስኻ እንድሕር ጭሩ ከም ትገይርልክ ባይ ዘ ወይ፣ ፈቲክሎ ማለት እዩ፣ ኣቕሪብክሎ ማለት እዩ። ብሓቂ፣ ብሓቂ። ጓል ገዛ ብሓቂ። እዚኣ ኢሉ። እ? ጓል ገዛ እዚኣ ኢሉ እዩ። እንድሕር ጭሩ ወዛዊዙ ፈቲክሎ ማለት እዩ። ተደይ ኮይኑ ግን ክስታይ በለክ ነይሩ፣ ምፈከረልክ ነይሩ። ሽኮር ከመይ ኢና? ደሓን እዩ፣ እዋ። ከምታ ቀደም ትገብራ ነበርክን። ከምታ ቀደም። ብኢደይ። ብምንታይ ነይራ? ብኢደይ። ከላ ከምዚኣ። እዋ። ኖርማል ዲኻ? ደሓን እዩ። ዓቅነልካ። እዋ፣ ማማኸ? እስከ ንቆጠባ፣ እስከ ንቆጠባ ግን ኸውን እንዲ እስኪ። ሓረ። ብዙሕ ኣይተብዝሒ ኢኻ። ሓረ። ወፃኢታት ከይበዝሓኒ። ወፃኢታት ከይበዝሓኒ። እዋ። ሓረ፣ እሺ። እዛ ቡናና ተዓጂብና ኢና ንገብር። በዚ ኣንበሳና ዓጅበና ኣሎ። በዚ። በዚ ኸዓ እዛ ወሃቢት ኣላትና። ከመይ ገለት ቡን እያ? እዋ፣ ትረኣየኒ ኣላ ዋላ እቲ ሕብራ እውን ጽቡቕ። ሕብራ ጽቡቕ። ሕብራ ጽቡቕ። ኩሉ ነገራ። ኩሉ ነገራ ጽቡቕ፣ ኩሉ ነገራ እዛ ጓለይ። ኣይ፣ ማማይ፣ እዚ ምውዓል ካብቲ ገዛ ዝቐረብክና ዶ ከይበዝሕ ኢሉ? ኢልና ኢና እምበር፣ እዚ ዶ ኣውደ ዓመት ሓኒ ረኸበና። ኣውደ ዓመት ተባሂልና ኣላ፣ ጻሕልን ገለን ኢልና ኣላ። ጻሕሊ ጌርና ብሓንሳእ ኢና ንውዕል። ብሓንሳእ። ጃኹም ነጊረኩም ኣለኹ። መጺና ማማይ። ጹዳ። መጸኪ ኢና። ኣንበሳ ኢኻ ናባይ መጺ። እንክስክዕ እዚ። ኣነ እኮ ታሕቲ ወይ እዛ ባህላዊ ጎጎ ትሕሸኒ፣ ዓኻ። ኣነስ ካብዚ ትሕሸኒ። እዚኣ ደስ ኢላትኒ ዘላ። እበልዕ ድዩ ዝኾነ ማማ? እዋ፣ በልዕ፣ በልዕ። መፋተዊ ማይክ። መፋተዊ ገይረ ኣለኹ። ኣነ ሽም ኣውፅኤሎም እየ። እዚ ሓላዊና፣ እዚኣ ኸዓ ወሃቢትና። ማማ፣ ሕራይ። ዝቆረሰ ኢሉ ይወስድ። እዋ። ሕራይ። ኩለን ተዓለሚ እየን፣ ሕራይ። ኣነ ኸዓ ማማ ዓባያ ኢለ እንደ በኣ ክጅምር ኩለን ሓሲበ። ፍለጥ እየን ዲኺ? ብወዲ ይጅመር። ቆርሶ ከለኹ ተባሂለ ሰሚዕኺ እንዲኺ? እዋ፣ ብኣኹም ብኣኹም እዩ ዝወግሕ። ርኢኸ እቲ ክብረት ሕጂ ኣነ ደስ ኢሉኒ በቃ። ብቆረሰ ኸዓ ኣብቲ ኣረኺብካዮ ዶ ትፈልጥ? ማንካ ማይ። ጥዕምቲ። ግን ኣሽኮር ከይወሰኽኩ ከሎስ ጥዕምቲ። እንኳዕ ጠዓመትልካ። ጠዓመት። ፍቱዋት ተኸታተልቲ ህድሞና ነባሪት፣ ከምዚ ትርእይዎ ዘለኹም መዓልትና ኣጸብቕ ኣቢላትና ዝወዓለት ኣዝያ ክብርቲ ኣዴና ወይዘሮ ለተብርሃን ብርሃነ ኣብ ቤታ ኢና ዘለና። ኣዝዩ ደስ ኢልና ነዚ ማሙቕ ዝኾነ ባህልና ኣድምቕ ኣቢላ ክትነግረና ውዒላ እያ። ከምኡ እውን በቲ መንፈሳዊ ቃላት እውን ህይወት ቃል ዝኸውን እውን ምኽርን ማዕዳን ለጊሳትልና እሞ ብጣዕሚ ኢና ነመስግና። ከም ትርእዩና ዘለኹም ሽሻያ ገይራ እያ ተቐቢላትና፣ ብልቢ ኢና ነመስግና። ማማየ ብጣዕሚ ኢና ነመስግነኪ። ብሩኽ መዓልቲ ውዒልና ምሳኺ። ኣብ ዳኣመት እውን ክንመፀኪ ኢና ምሳኺ ክንውዕል። ሕራይ እንዳተሓጎስኩ ኣነ እውን የቐንየለይ። ከምዚ ኢልኩም ኣላ ኢልኩም መፂኹም፣ ከምዚ ኢልኩም ከተዘራርቡንን ክትበፅሑንን ምምፃእኩም ናይ ብሓቂ ደመስግን። ናይ ብሓቂ ብልቢ እየ ደመስግን። ዞም ደቀይ ብሩኽ መዓልቲ ግበረልና፣ ርሑስ ኣውደ ኣመት ግበረልና። ኣሜን። የቐንየለይ፣ የቐንየለይ። ዞም ደቀይ ናይ ብሓቂ እየ ደመስግን ከኣነ። ክብሪ ሃበለይ። የቐንየልና ማማ። ኩሉ ጥዑም ብኩልና ተኸቢብና ዘለና በቃ ኢለኪ ኣነ። ብሓላዊና፣ ብወሃቢትና፣ ብቡናና። ክብሪ ሃበለይ፣ ናይ ብሓቂ ክብሪ ሃበለይ። የቐንየልና ማማይ፣ ብጣዕሚ ኢና እታ ጻሕሊ ከዓ ብደርሆ ክንምስሳ ኢና ማለት እዩ። እወ፣ ናይ ብሓቂ። እታ ዘምፀናያ ጻሕሊ ሲ ሓደ ደርሆስ ክንምስሰላ ኢና። ከዘን ዘለዋ ካብ ገዛ ሽዑ ክስተና ንገብርካ። ሕጂ ከም ዘለናዮ ሰለስትና ደይኮነስ ዋላ እዞም ኣሕዋትና እዞም ካሜራማናትና ኣለዉ ኩላትና። እታ መኣዲ ኣብዚኣ ጌርና። ኣብዚኣ እንታይ ኢልካ እዚኣ ዓንቶይ? ቅርጫት። ቅርጫት ኣብዚኣ ጌርና። ኣብዚኣ ጌርካ መብልዒ እንጀራ ኣብ ርእሲኣ ኮፍ ትብል። በቃ። እታ ሒጃ ብግቡእ መብጻዓ ትኹነኒ ጥራይ ምጹኒ እዞም ደቂ። ሕራይ፣ ሕራይ ማማይ። ምሳኺ ክንውዕል ደስ ይብለና። ፋኑስ፣ ፋኑስ። ፋኑስ ካብ ተሓዚ ፋኑስ ካብ ባዕለይ። ኣንጃኻ። እሞ ማማይ ነዊሕ ግዜ ሒዝናኪ ውዒልና ኢና። ብጣዕሚ ኢና ነመስግነኪ። እዚ ዝመጽእ ዘሎ በዓል፣ እዚ ኣውደ ኣመት እዚ በዓልና ይበሎ፣ ናይ ሰላም፣ ናይ ፍቕሪ፣ ናይ ቅሳነት ኣውደ ኣመት ይግበረልና። ኣሜን። ንኹሎም ምእመናን ክርስትናን ከዓ ናብ ብርሃነ ትንሳኤኡ ብሰላም የብጽሓና። ብጣዕሚ ኢና ነመስግነኪ ማማ። ብሩኽ መዓልቲ ንኹላቶም ደቅኺ፣ ንኹሎም ኣብ ዝተፈላለያ ቦታታት ዘለዉ ከዓ ርሑስ ኣውደ ኣመት ክንብለልኪ ንፈቱ። ኣሜን። በዚ ኣጋጣሚ እዚ ከዓ ናይ ዮሃና መልእኽቲ ንዓኺ ዕድል ክንበኪ መወዳእታ። ሕራይ። ኣነ ከዓ የቐንየለይ፣ ክብሪ ሃብኩም፣ ከምዚ ኢልኩም ከተዘራርቡኒ ናይ ብሓቂ እየ ደመስግን። ንዓኹም ዕድመን ጥዕናን ሃብኩም። ኣሜን። እወ፣ ርሑስ ኣውደ ኣመት ግበረልና። ኣሜን። ሰላምኒ ብፍቕርን ናይ ብሓቂ ጽቡቕ መዓልቲ ውዒልና ኣለና። የቐንየለይ እዞም ደቀይ ብሩኻት፣ የቐንየለይ፣ ናይ ብሓቂ እየ ደመስግን። የቐንየልና። ንሕና እውን ብጣዕሚ ኢና ነመስግነኪ። የቐንየለይ። ሕራይ ማማይ፣ የቐንየልና። ሄሉ፣ እንታይ ኮንኪ ክሳይ ትኾን ዘለኺ? ኣብ መንጎስ ባዕባዕ ትብላ ኣላ። ከም ዝፈልጠካ እንታይ ፈሪሕኪ ዲኺ? ፈሪሐዮ። ሓላዊ ናይ ዕጆ እግራ ክሳይ ግበሪ። እንክሞ እዚኣ ኣብ ደርቢልና ኣብኣ ኸይዲ ሽዑ። ኸይዲ እሞ? ኸይዲ። ኣርእዮ ቅድም፣ ኣርእዮ ግን፣ ኣርእዮ። ኣንበሳ፣ ኣንቲ ትፍትፍተሉ ኣላ። እንታይ? ከይትዓብይ ኢለካ። ከምዚኦም ከልቢ ይፈልጥኒ፣ ኣነ ርኢ ይፈልጥኒ። ማለት ርኢ ይፈልጥኒ ዘይኮነስ፣ ከምዚ ሞሶም ክስታይ የብለይን። ብዙሕ ኣይፈልጥን እዮም እዚኦም። ፈሪሕኪ እንዲኺ? ከይዲ ሕጂ ደሓን ተቐሊሉ ከይድልና። ሓላዊ ናይ ደሓን ጸገም የብሉን፣ ኣጆኺ። ማይ ሓወይ፣ እሞ፣ ሰቲኻ ዲኻ ናብ ስራሕና ክንከይድ ዋላስ እወ፣ ኣነ ሰቲ፣ እዚኣ ኣይጸገብኩን እንደ ዘለኹ ኢለ በልዕ ኣለኹ። ሕጂ ኸም ቢዚ ኮይነ እኮ፣ ንስኽን ኩሉ ዮሃና ክትብላ፣ ኣነ ተኸታተልቲ ዳርጋ ገዲፈ እየ ጸኒሐ። ሕጂ ባኻ ገዲፍናልካ ኣለና። እወ። ክቡራት ተኸታተልቲ፣ ምሳና ውዒልኩም፣ ምሳና ተማሂርኩም፣ ተዘናጊዕኩም፣ ከምኡ እውን ሓድሽ ዘይትፈልጥዎ ገለ ነገራት እውን ፈሊጥኩም ክትኮኑ ተስፋ ንገብር። ሓሙስ ጽግቦ እዩ ዘሎ። ድሮ ኦሬዲ እውን ዳርጋ ምጽጋብ ጀሚርና ኣለና። ከምቲ ክብሎ ዝጸንሐ ድማኒ፣ ብሩኽ ወሰናይ ዝኾነ ኣውደ ኣመት ይግበረልና። ኣሜን። ሰላም ይሃበና። ኣሜን። ከምኡ እውን ማሚና ከዓ ዕድመን ጥዕናን ሃብኪ። ኣሜን። ኣብቲ ዝመጽእ ኣውደ ኣመት እውን ብሓንሳብ ኮይና ክንውዕል እግዚኣብሔር ናይ ሽዑ ሰብ ይግበረና። ኣሜን። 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 ሓላዊና ከዓ የለ በቃ ለሚድና። ድሮ ለሚድካ ዓርከይ። ከመይ ከ? ሓሪፈይ። እንካ በል። ለሚዲ። እሞ ማይክ ሓወይ፣ ግዜ ከይንሕዘን ንማማ። ፍትዋት ተኸታተልቲ ህድሞና ነባሪት፣ ከምቲ ኩሉ ግዜ እንገብሮ ኣብ ስቱድዮና ኮይንና ዝተፈላለዩ መደባት እንካይዶ፣ ሎሚ ካብኡ ውፅእ ኢልና ኣብቲ ናይ ብሓቂ ህድሞና ዝኾነ ናይ ህድሞና ነባሪት ኢና መፂናኩም ውዒልና እሞ ምሳና ውዒልኩም ተሓጒስኩም ተዛኒኹም ክትኮኑ ተስፋ እንዳገበርኩ፣ ኣብ ቀፃሊ መደብ ብኻልእ መደባት ፍልይ ዝበለ መደባት ምስ ስዕብ ናይ ኣውደ ዓመት መደባት ክሳብ ንራኸብ ኩሉ ሰሰናዩ። ጾምና ጸሎትና እግዚኣብሔር ኣምላኽ ይቀበለልና። ኩሉ ሰሰናዩ። የቐንየልና። ኣሜን፣ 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 ናይ ብሓቂ ኣሜን።